قلتها مناسب أنا وأنا معك سنة سوتي يتحازو ويكا مسناي فاميلي ويتفضل عرفت كلتنا نهمنا وحدت بالجو هزنا عبيت عبستت عدل تدكنا كان خعبت فلتت كينت يدينا نوران انت بكيسا نغلو تعقوف كتسقن كتكئ كسانا نعلوف ما انت بكيسا نغلو تعقوف بغلتو كله قصاته كمنا يدماتن نغلو تترنا كتاتح بايتا ولدونا أمازن الصادق حلنا نكدو أمازن نكدو سلام تخاطرت معتن لو مدما بزعبا هذا كنتات حزنا متينا لنا بزعبا سدتنياتات إرتراويان أو أفريقيا بفلاي دما أب أوغندا مسانا حاونا أخليلو هابتن كالالو أخليلو نقعد عن مساكا زي حاوسي زررب حاوسي ميت كنغورينا مالتي جن كم جمر خون بزح سب فلت أكايو نعابلات مهتن زي فلتوخان دحرالو نفسها كتلا اليوم أدلك بكا اوكي دكتور سامسون غني لي هيرود عقبيت عند سلاماوي تحواتنا ونمسانا اللوي غني لي نتوم عملات ناي محصن ون قدم عامي بيلو خون مسلني سلام انفايت جيراتني بمنقد بزلو عبالات አጋጣሚቲ ናይ ሰዓታት ኩነታት ስለዘይ መቻኒ ስለዘይ ጣዕመኒ ክሳተፋይ ካልኩን ቀዋሚ ወይ ከዓ ንጡፍ ተሳታፊ ክኾን ኣይከኣልኩን ግን ሕጂ መፅእ ኣለኹ እንድሕዳት ሰዓታት ሕጂውን ተስተኻኺሉ ብቐፃሊ ብክሳተፍ ከበርክት ደስ ብለኒ እዩ ኣኽሊሉ ሃብቲ ሚካኤል ይበሃል ዶክተር ሳምሶን ቀኒየለይ ኣብ ዩጋንዳ እየ ዝቕመጥ መስራትን ማኔጂንግ ዳይሬክተርን ናይ ትሬን አፕ ኢንስቲትዩት ኢንተርናሽናል ዝበሃል ሓደ ንመንእሰያት ግብራዊ ትምህርቲ ብቴክኖሎጂ ብአይቲ ብኮምፒውተር ከምኡ ከዓ ብምሕደራ ብኣካውንቲንግ ናይ ኣካውንቲንግ ሶፍትዌራት እውን ከምኡ ናይ ቢዝነስ ኣድሚኒስትሬሽን ናይ ቋንቋታት ናይ እንግሊሽ ናይ ፍሬንች ከምኡ ከዓ ናይ ዓረብ ከምኡ ናይ ዲዛይን ኮርሳት ከምኡ ከዓ ናይ ነርሲንግ ኣሲስታንት ኮርሳት ዝህብ ኢንስቲትዩሽን እዩ ኣነ መስራቲ እውን ማኔጂንግ ዳይሬክተርን እዩ ኣማይት ዝኾኑ ተምሃሮ ኣለውና ከምኡ እውን ካብ 30 ክሳብ 35 ዝበፅሑ ስታፍ ወይ ከዓ ኢንስትራክተርስ መምሃራን ናይ ምሕደራ ክእለት ዘለዎም ናይ ግራፊክስ ክእለት ዘለዎም ናይ ክሬቲቭ ዲዛይን ክእለት ዘለዎም ሰራሕተኛታት እውን ኣለውና ስለዚ ኣነ ማኔጂንግ ዳይሬክተርን መስራትን ናይቲ ትካል ናተይ ሞያ ፕሮጀክት ማኔጅመንት እዩ ምሕደራ ፕሮጀክት እዩ ካብ ዩኒቨርሲቲ ኦፍ ሳንፎርድ ኣብ ጥቐባ ማንቸስተር ዝርከብ ገይረዮ ከምኡ ከዓ ኣብ ኤርትራ ብፍላይ ኣብ ክፍሊ ትሕተ ቅርፂ ምምሕዳር ዞባ ደቡብ 17 ዓመት ዝኾነ ኣገልጊለ ድሕሪኡ ካብ ኤርትራ ምስ ወፃኹ ኣብ ደቡብ ሱዳን ጁባ ተባሂሉ ዝፅዋዕ ብልምዲ ከተማ ጁባ ደቡብ ሱዳን ተሃገር እዩ ከም ፕሮጀክት ማናጀር ከም ጀነራል ማናጀር ኮይነን 5 ከባቢ 6 ዓመት ዝኸውን ኣብ ኮንስትራክሽን ኢንቫይሮንመንት ኣብ ናይ ህንፃ ትካል ሰሪሐ ብድሕሪኡ ማስተርስ ምስ ወዳእኹ ከዓ ኣብ
نكسس انترناشونال يونيفرسيتي ዝበሃል ኣብዚ ዓዲ ኣብዚ ዩጋንዳ ዘሎ ዩኒቨርሲቲ ከም ቪዚቲንግ ፌሎው ኮይነ ፕሮጀክት ማኔጅመንት ንኤምቢኤ ዝገብሩ ሰባት የምህር ነይረ ብድሕሪኡ ከዓ ናይ ትምህርቲ ትካል ገይረ መንእሰያት መብዛሕትኦም ስደተኛታት የሰልጥን ኣለኹ ወይ ነሰልጥን ኣለና ከምኡ ከዓ ናይ ሶሻል ሚድያ ኢንፍሉዌንሰር ወይ ናይ ማሕበረሰብ አንቀሒ ዝብልዎ ብትግርኛ እየ ኣብ ዩቲዩብ ኣክሊሉ ሃብተ ሚካኤል ብዝብል ሽመ ዝፍለጥ ብዙሓት ሰባት ካብ ዝተፈላለዩ ሃገራት ፈለው ትገብሩን ኢኹም እታ ነዛረበሉ ርእስቲ ናይ ምሕደራ ናይ ግላዊ ዕቤት ናይ ወፍሪ ናይ ማሕበራዊ ናብራ ከምዛ ዓይነት ናይ ማኒአን ገንዘብን ምሕደሩን ዝምልከት ትሕዝቶ ዘቕርብ ማለት እዩ ለዚ እቲ ናተይ ሓፈሻዊ ድሕረ ባይታ ነዚ ይመስል ቴንክ ዩ ኣክሊሉ ብዙሕ ነገር ኢኻ ትገብር ምናልባሽ ብዛዕባ ካልእ ትገብሮም ንጥፈታት ሓደ መዓልቲ ክንዕልል ተስፋ ገብር ሎሚ ግን መበገሲ ናይ ሎሚ ኣርእስትና ሓውና ዮሃንስ ፈርናንዶ ድራር እዚ ናብ ኡጋንዳ ዘጋጠመ ሓደ ኣባል ናይ ፓርላመንት ዘለዓሎ ነጥቢ ካብኡ ተበጊሱ ሻቅሎት ናይ ብዙሓት ኡጋንዳ ዝቕመጡ ኤርትራውያን ከምኡውን ናብ ካልእ ዘለው ስለ ድመፀ ካብኡ ተበጊሱ ቅድሚ ናብኡ ቀጥታ ምኻደይ ግን ናብራ ኤርትራውያን ኣብ ኣፍሪቃ ንኣብነት ስኻውን ናብ ጁባ ወይ ደቡብ ሱዳን ነይረውን ስለ ዝበልካ ብፍላይ ከዓኒ ኣብ ኡጋንዳ ከመይ ዝመስል ናብርኦም ከመይ ይመስል ህይወቶም ውዳቤኦም ኩነታት ትምህርቲ ከመይ ትሪኦ እስከ በዚ እስከ ክንጅምር ኦኬ ሕጂ ኣብ ዩጋንዳ ዝቕመጥ እቲ ኤርትራዊ ብዙሕ ቀፀላታት ኣለዎ ብዙሕ ደረጃታት ኣለዎ ገሊኡ ኣብ ዝተፈላለዩ ሃገራት እናሰርሐ ንኣብነት ኣብ ደቡብ ሱዳን ኣብ ጁባ ገሊኦም እውን ኣብ ዲሞክራቲክ ኮንጎ ገሊኦም ኣብ ዛምቢያ ገሊኦም እውን ኣብ አንጎላ እናሰርሑ ሓዳሮም ኣብ ዝገብሩ ሰባት ኣለዉ ፋሚሊኦም ኣብ ዝገብሩ ኣብ ዘምህሩ ኣለዉ ገሊኦም ናቶም ቢዝነስ ኣብዚ ካብ ንእሽተይ ቤት መግቢ ጀሚርካ ወይ ታክሲ ጀሚርካ ክሳብ ዓበይቲ ሆቴላት ዝውንኑ ኣውፈርቲ እውን ኣለዉ ገሊኦም ብሞያ ተቆፂሮም ዝሰርሑ ሰብ ሞያ ኣለዉ ወርሓዊ ደመወዝ ተቆፂሮም ዝሰርሑ ሰብ ሞያ ኣለዉ መብዛሕትኦም ንፕሮሰስ ናርባዕ ልዕሊ 900 ክኾኑ ይኽእሉ መብዛሕትኦም ንፕሮሰስ ካብ ዝተፈላለዩ ሃገራት ገሊኦም ካብ ኤርትራ ብቐጥታ ገሊኦም ካብ ሱዳን ምስ ዘሎ ሁከት ችግር ገሊኦም እውን ምስ ኣብ ኢትዮጵያ ተፈጢሩ ዘሎ ንኤርትራውያን ታርጌት ዝገበረ ማእሰርቲ ኣምሊጦም ኣብዚ መስር ፕሮሰስ ንካናዳ ንኣሜሪካን ንኤውሮጳን ክገብሩ ነዊሕ ዓመታት ኮፍ ኢሎም ዝውዕሉ መንእሰያት እውን ኣለዉ እዚኦም ቶም ዝበዝሑ ሕጂ ትናብሮኦም ናይ ገሊኦም ካብ ኢድ ናብ ኣፍ እዩ ኢኮኖሚካሊ ክረአ ከሎ ምክንያቱ ብሓዋላ እንዳነበርካ ምቾት ዘለዎ ናብራ ክትነብር ብዙሕ ዝከኣል ኣይኮነን መብዛሕትኦም ካብ ኢድ ናብ ኣፍ እዩ ገሊኦም ከዓ ቢዝነስ ዘለዎም ንዖም ኮይኖም ሲ ንቤተሰቦም ኮይኖም ንኻልእ እውን ክኾኑ ዝኽእሉ ዓበይቲ ሰባት እውን ኣለዉ እዮም ገሊኦም ከዓ ካብዚ ንዝተፈላለዩ ሃገራት ኤክስፖርት ወይ ከዓ ሰደድ እናገበሩ ዝነብሩ ሰባት እውን ኣለዉ ስለዚ እቶም እቲ ኣብ ቢዝነስ ዘሎ ይፅዕር ገሊኡ ይዕወት ገሊኡ ዓቕሚ ድራር ዕለት ይእክብ ገሊኡ ከዓ ዘይዕወት እውን ኣይሰኣንን እዩ ሕጂ እቲ መብዛሕትኡ ግን እቲ ኣብዚ ን2 3 4 5 ዓመት ንፕሮሰስ እንደገና ንስደት ንኤውሮጳ ንኣሜሪካ ክኸይድ ኮፍ ኢሉ ዝፅበዩ ከም ዘልካ ኣብቲ ስራሕ ኣብ ትምህርቲ እንታይ እዩ በቲ ትምህርቲ ክጅምር መብዛሕትኡ እቲ ሕብረተሰብ ብፍላይ ኣብቲ መንእሰይ ኣብ ትምህርቲ ዘለዎ ረኣያ መብዛሕትኡ ማለት ኩሉ ይኮነን ግን መብዛሕትኡ ኣብ ትምህርቲ ዘለዎ ረኣያ ድኹም ዝበለ እዩ ድኹም ዝበለን ገሊኡ ዓቕሚ ስእን ክኸውን ገሊኡ ግን ናይ ትምህርቲ ጥቕምን ኣበርክቶም ኣይርድኦን ጥራሕ ደይኮነስ መብዛሕትኡ እውን ዘቋሽሽ ሰብ እውን ብዙሕ እዩ ብሓፈሻ ምስቶም ካልኦት ዜጋታት ኣብ ምስ ዩኒቨርሲታት መምህር ኮይነ ሰሪሐ ፓርትነርሽፕ እውን ኣለኒ ዕሩኽተይ እውን ኣለዉ ፕሮፌሰራት ብዙሓት ኣይኮናን ምስቲ ቁፅርና ክረአ ከሎ
ኣብነት ሶማላውያን ኤርትራውያን ኣብ ዝዓዲ ብዙሓት ኢና ማዕረይ ቁፅርና ኣብቲ ዩኒቨርሲቲ ከይድካ ግን ማዕረ ቁፅሪ የብልና ወይ ኣብ ናይ ትምህርቲ ትካላት ማዕረ ቁፅሪ የብልናን ስለዚ ኣብ ትምህርቲ ዘሎ ረኣያ ድኽም ዝበለ እዩ ኣብ ስራሕ ንገዛእ ርእሱ ብፍላይ ተፀባይ ዝበሃል ምኻኡ ማለት ፕሮሰስ ክሰልጦ ናይ ኣሜሪካ ንካናዳ ድሕሪ 2-3-4 ዓመት ኣብ ዝተወድኦ ከይድ ዝፅበ ሰብ ብዙሕ ግዜ ናይ ስራሕ ሸውሃት ዘይብሉ እዩ ብዙሕ ግዜ ገሊኦም ካለው ንፉዓት ኮይኖም ታክሲ ወኒኖም ንሽተይ ድኳን ኣውፅኦም ብሞተር ሳይክል ቦዳ ንብለን ኣብዚ ዓዲ ካብትን ናብትን እናተለኣኹ ንነብሶም ኮይኖም ነስመራ ዝሰዱ ሰባት እውን ኣለው ምናልባት ካብ ኤሮጳ ንላዕሊ ገንዘብ ሴቭ ገይሮም ኣዋህሊሎም ንስመራ ዝኽእሉ ሓዳሮም ዘካይዱ ሰባት እውን ኣለው ሓፈሻ ግን ኣብቲ ስራሕ ዘሎ ረኣያ እውን ክንድቲ ክኾነ ዝግብኦ ኣይኮነን እቲ ዘሎ ሓፈሻዊ መለኻኽታ እንታይ እዩ ኣብ ኣፍሪቃ ስራሕ የለን እቲ ቀንዲ ነገር እቲ እምሮኻ ካብ ዓዲ ክብገስ ከሎ እቲ ተቃኒዎ ዝመፀ ቅኒት ናብታ መጨረሻ ዝዓልበላ ሃገር ወይ ከዓ ካናዳ ክትኮን ትኽእል ኣሜሪካ ክትኮን ትኽእል ኤሮጳ ስለ ዝኾነ ኣብቲ ከባቢ ንኸጋጥም ዝኽእል ዕድላት ንምርኣይ እውን ዝከኣል ኣይኮነን እቲ ዘሎ ናሬሽን ወይ ከዓ ሓፈሻዊ ኣባህላ እውን ኣብ ኣፍሪቃ ስራሕ ያለን መብዛሕትኦም ኣፍሪቃ ንገዛእ ርእሶም ምሁራት ኮይኖም ሞቶም ክዝውሩ ዝውዕሉ ቆንፈዝ ኢሎም ክፅበዮም ዝውዕሉ ዝብል ኣባህላ ስለ ዘሎ ኣብቲ ስራሕ ከምቲ ንሕና ንደልዮ ወይ ከዓ ከምቲ ክኾኖም ዝግብኦ ኣይኮኑን ዝብል ግምት ኣለኒ ኣብ ትምህርቲ እውን ንገዛእ ርእሱ ድኹም ዝበለ ረኣያ ኣሎ ንፉዓት ኣለዉ ኣብቲ ስራሕ ግን ውሕዳት እዮም ኣብ ትምህርቲ እውን ቅዱሳት ኣለዉ ብሉፃት ኣለዉ ግን ኣዝዮም ውሕዳት እዮም ምስቲ ቁፅሪ ናይቲ ህዝቢ ክረአ ከሎ ማለት እዩ ኣብቲ ቢዝነስ ብፍላይ ዝተበገሰ እቲ ዝሓሸ ቀፀላ ናይቲ ሕብረተሰብና እዩ ምስ ካልኦት ዜጋታት ክረአ ከሎ እቲ ቢዝነስ ኤርትራዊ ቅልጡፍ እዩ እሙን እዩ ቢዝነስ ማይንድድ ኢኻ ክትብሎ ትኽእል ኢኻ ኣብ ብዙሕ ነገራት ማለት እዩ ስለዚ እቲ ንካልኦት ህዝብታት ዝወስደሎም ግዜ ኣብ ቢዝነስ ንምዕዋት ማለት እየ ኣብቲ ኤርትራዊ ዝወሓደ ግዜ ኢኻ ክትወስድ ትኽእል እቲ ትሰርሕ እውን ካብቶም ካልኦት ዜጋታት እውን እቲ ዝሰርሕ ውሑድ እሙንን ዓቕሙ ከዓ ኩሉ ግዜ ዘበርትዕን እዩ ስለዚ ወንትድ ድልድሉ እዩ ብህንዳውያን ብካልኦት ኤሽያውያንን እቲ ናይ ኤርትራ ብፍላይ ብደቂ ኣንስትዮ ዝሓሸ መለኻኽታ ከም ዘሎ እዩ ዝፈልጥ ስለዚ ብሓፈሻ እቲ ናይቲ ህዝቢ ኣብ ዩጋንዳ ዘሎ ብከምዚ ክገልፁ ክእል ማለት እዩ ካብዚ ትብሎ ዘለካ ሓደ ክወስድ ከለኹስ ዋላ ኣብዚ ንሕና ዘለናዮ ናብ ምዕራብ ንኣብነት ኣብ ዓዲ እንግሊዝ ኣለኹ ኣነ እቲ ናይ ትምህርቲ ነገራት ክትሪኦ ከለካ ብዙሕ ተመሳሳሊ እዩ ንኣሽቲ መፂኦም ኣብ ክንዲ ዝመሃሩ ኣብ ካልእ ነገራት ክኸዱ ናብ ስራሕ ክኣቱ ገንዘብ ጥራሕ ክርእዩ ኢልካ ትሪኦ ነገር እዩ ብዙሓት እውን ነቲ ቋንቋ ዘይመሃርዎ እውን ትሪኢኻ ምክንያቱ ንእሽተይ ተመፂኻ ኣብዝስ ኮይኑ ተሪፉስ ናይ 10 ዓመታት ክትነብር ኢኻ ሓሳባት ነዚ እንዳነበርካ ግን ብንእሽተኻ እንድሕር ኮንካ ተማሂርካ ቋንቋ ዲ ተማሂርካ ትምህርቲ ዲ ተማሂርካ እሞ ከዓ ዕድላት ኣብ ዘለወሉ ንስኻ ዘይትኸፍለሉ ክትረክብ እንዳኸኣልካ ኣብ ናይ ጉልበት ስራሕ ዝኸዱ ብዙሕ ኢኻ ትርኢ ናብዚ ሕጂ ተመሳሳልነት ኣብቲ ናይ ትምህርቲ ኣብቲ ናይ ነብስኻ ምምዕባል ዘሎ መስለኒ ግን ሓንቲ ኣገዳሲት ነጥቢ ምፅኢኻ እዛ ናይ ስራሕ ኩነታት ምናልባሽ ኣብ ኣፍሪቃ ስራሕ የለን እቲ ዘሎ ስራሕ እውን ብቐሊሉ ይርከብ እዩ ቀዳምነት ንወዲ ዓዲ እዩ ገለ ዝበሃል ነገራት ሰሚዕኻ ናቱ ዝኾነ ሓቅነት እውን ክህልዎ ክእል እዩ ግን እንታይ እየ ክብል ደልየ ንሰምዖ ኢና ሕጂ ብዝገሊኡ ትሰምዖ ኣሎ ብሓዋላ ዝነብሩ ሰባት ስራሕ ዘይብሎም ሰባት እሞ ከዓ ሰራሕተኛ ቆፂሮም ኣብ ገዚኦም ትውልውል ገለ ትገብር ገለ ኢልካ ትሰምዖታ እሱ ስለምንታይ እዮም ባዕሎም ዘይሰርሕዎ ወላ ንእሽተይ ክኸውን ይኽእል እዩ እቲ ገንዘብ ብዙሕ ዘይክፈላ ክኾና ክእላ እየን ግን ስለምንታይ ኢኻ ተወሳኺ ወፃኢ ትገብር ዝበሃል ሓሳባት ኣብዚ ደገ ኩሉ ግዜ ትሰምዖ እዩ እዚኣ ከም ነጥቢ መሓዘለይ እታ ካልአይቲ ምሳዓት መፅእ ሽዑ ኣለዋ ደኸ ናይ ኤርትራውያን ትካላት ንኣብነት እዛ ትሬን ኣፕ ኢንስቲትዩት ኣላ ናትካ ካልኦት እውን ክህልዋ ክእላ እየን ስራሕ ምድላይ ዝሕግዛ ኣብታ ዓዲ እዝን ሓገዛት ክግበረሎም ይኽእል እዩ ዝበሃል ነገር ኣሎ ድዩ ንእግሪ መገድና ሓበሬታ ክነመሓላልፈሎም ኢለ هو حجي እቲ ኣብ ስራሕ ዘሎ መለኻኽታ ምድካሙ ኣብዚ ዝመፅእ ኣይኮነን እቲ ድኽመት ካብ ዓዲ ዝጅምር እቶም መንእሰያት ኣብ ትምህርቲ ወዲኦም ኣብ ዓድና ነዊሕ ዓመታት ብዘይ ስራሕ ፀንሑ ኣለዉ ስለዚ ናይቲ ዝተምሃርዎ ፃማ ኣይርዩን ኣለዉ ሞቲቬትድ ኣይኮኑ ምስ ዘሎ ኩነታት ማለት እዩ
مزلو خناتات مزلو إيكونومية خناتات أو عدنا خمس دلة ناي نطف ناي سرح حواه سلديلو نعمل حدا وسبسي جيجري نعمل بسيفل انجينيرنج يرن كدا حمش عمت مهيرو ممهر كوينو مغالد نعمل بيولوجي انت مهيرو في وانا على effectively انت مهر معناته فلتات سق انت دايلو ابزلو تطايبلني ناغودل زخي ስለዚህ ትግብራዊ ፍልጠቱ ኣጥፊኡ ኣሎ ግን እታ ማዕርግ ኣላቶ ትምህርቲ ትበሃል ማዕርግ ኣላቶ እሳኻ ተጋገየ ድሓር እቲ መብዛሕትኡ ሰብ ኣረኣያ ክሪኦ ከለኹ ወፂኻስ ኣብ ዝኾነ ቦታ ናይ ምንባር ፍልስፍና የለን ኣብ ዝኾነ ቦታስ ኣብ ዓዳ ትወፅእ ከለኻስ ወይ ብኩናት ትወፅእ ወይ ሃገራዊ ኣገልግሎት ትወፅእ በዚ ሕኒልካ ወይ ዝኾነ ምክንያት ኣለካ እተን ኩለን ምክንያት ካብቲ ዓድኻ ምስ ወፅኻ የለዋን ምነት ኩናት ዘይክህሉ ክእል ሃገራዊ ኣገልግሎት ዘይክህሉ ክእል ኩለን ተን ዘውፃእኻ ምክንያት ኢሚድየትሊ ካብቲ ሃገርካ ምስ ወፅኻ ኣብታ ትረኽባ ሃገር የለዋን ናይ ብሓቂ ተን ዘዓንቀፈኻ እሞ ካብቲ ዓድኻ ዘግደፋኻ ምክንያት ኣብታ ንዓኻ ዝቐረበት ሃገር ሱዳን ክትኮን ትኽእል ኢትዮጵያ የለዋን ግደፎ ዘሎ ሕጂ ሓድሽ ኩነታት 10 ዓመት ሰብ ተሰዲዱ 10 ዓመት ካ ሱዳን ኢትዮጵያን ከምዚ ዓይነት ናብራ ይነበረ ማለት ሕጂ እቲ ኣቴንሽን ግን ንኣብነት ካብ ኣስመራ ክብገስ ከሎ ካብ ኤርትራ ክብገስ ከሎ ካናዳ ኢሉ ዝሓሰበ ሰብ ኣብ መንገዲ ወርቂ ዋላ እንተጋጥሞ ነጢርዎ ይክሓልፍ ክሪኦ ይክእልን ማለት እቲ ፎከስ የለን እቲ ኣተኩሮ የለን እዚ ኣሎ ካልእ እንታይ ኣሎ እቲ ሰብ ዝቕበሎም ነቶም መንእሰያት ነቲ ኣእምሮኦም ብጣዕሚ ቅኒት ናቱ ዝቃንዮም ኣብነት ኣብ ኡጋንዳ እንድሕዳ ብኣየር መፂኡ ወይ ብመንገዲ ብዝኾነ መፂኡ ካብታ ቦርደር ካብታ ደብ ዝቕበሎ ሰብ ወይ ካብ ኤርፖርት ዝቕበሎ ሰብ እንታይ ዳ ትገብር ብሎ ኣብዚ 3 ዓመት ጌርና ናልካ በቃ ኡጋንዳ ጥዕሚ በጥ ኢልና ኣለና ገለ እንታውን ከ ኣደይ ትሰርሕ ዳ ብሎ ብፍላይ ካብ ኤርትራ ዝመፅስ እቲ ኢሉስ በቃ እቲ ኣብ ኤርትራ ዝነበሮም መሓላኻታት ኩሉ ሴሬ ሕጂ በቃ ኣብዚ እውን ኣብ ኣፍሪቃ ብዙሕ ፅቡቅ ዝኸዱ ዝሃብቶም ኣለዉ በዓል ክሶ ደቂ ትምህርትና ኣለዉ ስለ ዝሓስብ እንታይ ዳ ብሎ ወራዮም ነዞም ዓዲ እዚኦም ሕጂ ትሪኦም ዘለካ ቦዳ ዝውር ንህበዮም ድመስሉ እዞም ቦዳ ዝበሃላ ዘሞቶ ማለት እዩ ብብዝሕ ኢና ብዘላ እዚኣቶም ሕጂ ትሪኦም ገሊኦም 2 ዲግሪ ኣለዎም እሞ ስራሕ የለን ሕጂ በኣ እቲ ሰብ ከዓ ተቃኒዩ ስለ ዝኸውን 4 ዓመት ኮፍ ይብል ማለት እዩ መብዛሕትኦም ኣስራሕቲ ናይ ኤርትራውያን ስትረፍ ናይ ደቂ ሊብናን ናይ ህንዲ ናይ ፓኪስታን ብዋሕዲ ሰራሕተኛታት እዮም ዝሳቀዩ ኣነ ሞሶብ ጆብስ ዝበሃል ካምፓኒ ለኒ ሰራሕተኛታት ናብ ዝተፈላለየ ሃገራት ናብዚ ዓዲ ንሰድድ መብዛሕትአን ካምፓኒታት ኣብ ዓለም ደረጃ እውን ብኮምፒተንት ወይ ከዓ ብቕዓት ዘለዎ እሙን ክሰርሕ ዝኽእል ድሌት ዘለዎ ሰብ ይሳቀየ እዚ ኣብ ኣፍሪቃ ጥራሕ ደይኮነስ ኣብ ዝተፈላለየ ሃገራት እውን ማለት እዩ ብፍላይ እሙን እቲ ክእለት ካልኣዩ ወይ ወኒ ዘለዎ እቲ ክእለት ሳልሳይ እዩ ክትብሎ ተሪኻ ወኒ ገዳሲ እምነት ኣገዳሲ ክእለት ድሓር ክመፅእ ይኽእል ሕጂ እቲ ንሃና ግን እቲ ሰብ ግን እንታይ ይኸውን ኣሎ መጀመርያ እቲ ብፍላይ ሕጂ ዝስደድ ዘሎ እቲ ናይ መጨረሻ እዩ ማለት ተዋሓደ 3-4 ኣሕዋትስ ኣብ ኤውሮጳ ብኣሜሪካ ኣለዎ ስለዚ ካብቲ ሓደ 50 ካብቲ ሓደ 100 ካብቲ ሓደ እንዳበለስ ገሊኡስ ማዕሪኦም ክነብር ክእል እዩ ማዕሪኦም ክነብር ክእል እዩ ምስ ዘሎ ናይ ናብራ ሕስረት ማለት እዩ ሓደ 50 ሰደሎት ሓደ 100 ሰደሎት ሓደ 200 ሰደሎት ሓደ ገለስ ከብል ክእል ናይ ቀደም ነቲ ጣሻ በዓል ሓሊፍዎ ኣማራፂ የብሉን ብቅድሚኡ ዝሪኦ ነገር ኣይነበሮን ሕጂ ግን ብቅድሚኡ ዝሪኦ ብዙሕ ቤተሰብ ኣሎ ብዙሕ ሓብቲ ኣሎ ይሕንቅቕ እዩ መብዛሕ ገሊኡ ይሕንቅቕ በቃ ቶታሊ ይሕንቅቕ ማለቱ 5 ኣሕዋትካ ሓደ ብካናዳ ሓደ ብኣሜሪካ ሓደ ብጀርመን ሓደ ብገለ ተልዩ ኣብ ኣፍሪቃ ተሊኻ ካስ ባይ ዲፎልት ዘሎ ተሓሳስባ እንታይ እዩ ኣብ ኣፍሪቃ ሽግር ኣሎ ናብራ ከብድ እዩ ኣብ ኣፍሪቃ ዘሎ ሰብካ ተሓጊዙ ጥራሕ ክነብር ዝኽእል ዝበሃል ነገር ኣሎ ሕጂ ካብኡ ስለ ዘይወፀት ሰብ ገና ነቲ ናይ ስራሕ ሸውሃት ክርድኦ ኣይከኣልን ኣብ ከባቢ ዘሎ ዕድላት ከስተውዕል ኣይከኣልን እምበር ገሊኦም ንፉዓት ንካናዳ ንኣሜሪካ ንኤውሮጳ ዝነበሮም ፕሮግራማት ዝሰረዝዎ ፈልጥ እያ ከይዶም ዝተመልሱ እውን ፈልጥ እየ ማለት ከምዚ ክንረክብ ኣይንኽእል ኢና ኣብ ዝኾነ ይኹን ከይድና ከምዚ ክንረክብ ኣይንኽእል ኢና ኢሎም ኣብዚ ዝሰርዝዎን ከይዶም ከዓ ዝተጣዕሱ ከዓ ብዝበዝሑ ማለት እዩ ከይዶም ስነ ተጋጊና ኢና ዕድል ሰጊርና ኢና መፂና ባክ ቱ ኣፍሪካ
حجتي سب الماجوريتي أوروبا يزغيزلو تزهوا حدا تعدلات أبي كم زلوا زفلت كان من أفريقيا يزمت زلوا أتي أبدأ زلوا ون نايزي نجرز تحبابراي يو بزي فلات وحاليت بحاليت ملكة انتهي مالتها مبزحت سبنا منسي نعي بيت سبعي عرفتي دفلتهم سوشيال ميديا عش حسب سلزفتني انت له عدلات كلمة سيز بلان انت له عدلات حجنات بزول حوخس او تصبينا قال نجر سكر ولا تاكس خنقبر لك ولا نشير كان كفت لك من احنا ممصانا يترفن صحابانات متصسي احنا ممصانا يترفن قال جينا نبق سكا إلى بفاميلي درجة وانت ورادي بخسر حكى نتي حوالا كم جزاو فتح ليكونس كم قام فتحهم سلا زرعيو ازون بحما يكون كزغلص زلو خن غدايو لازم تنأتي أبدأ جزول سبون أبزو قدايزي كمزي أو أنتاي كونن جن ألو تاو تحبابراي to be honest مالتي لازم زي تاتيو تي زلو خنات أنا خد زلو دكتور هو ኣብ ገለገለ ብዝትብሎ ዘለካ ይሰማማዕ እንጂ እዚ ናብ ደገ ዘሎ መብዛሕትና ኣብዚ ንሕልፎ ሂወት እውን ኣይንገልፅን ኢና እተን ንገልፀን ኣብ ዘለዋ ሂወትናትና ኣብ ሶሻል ሚድያ ኢና ነርእየን ኣብ ፌስቡክ ኣብ ቲክቶክ ኣብ ገለ ሽዑ ከዓ እንዳብለጭለጭና ኢና ንመፅእ ሓደ ሰብ 12 ሰዓት ኣብ ሓደ ፋብሪካ ዝሰርሕ ሰብ 12 ሰዓት ኣብ ሓደ ከፅሪ ዝውዕል ሰብ እታ ዝሰርሓላ ኮምፕላሴን ተኸዲኑ ኣይሰኣልን እዩ ኣይርኤካን እዩ ገሊኡን ብትክክል እውን ኣይነግርን እዩ ግድን ንዓ ተሳኢሉ ንዓ ተኸዲኑ ክሰኣል ኣለዎ ንክብል ደለ ይኮንኩን ግን ሰብ ብንፁር እንድሕር ነጊርካዮ ሂወት ከመይ እዩ እንታይ ይመስል እንታይ ትፅቢታት እንድሕር ፈሊጡ እውን ኣትሊስት ተኣምሩ ብናይ ተቃንዮ ኣለዎ ክርኢ ክእል እዩ ተዘይኮይኑ ዝበዝሐ ሰብ ኣብ ኤሮጳ ኣሜሪካ ካናዳ ብዙሕ ገንዘብ ዘለዎ ዝናብ ዘሎ ሰብ ዘይፅዕረሉ ዝመስሎ ውሑድ ኣይኮነን እዚ ናቱ ዝኾነ ፅልዋ ኣለዎ መስለኒ ከምዚ ዝበልካዮ ኣብ ገለ እዋናት ንሕና እውን ተሓተት ኢና ተሓተት ዝገብረና ግን ካብ ለውሃት እዩ ዝበዝሐ መስለኒ ሓውካ እውን እንድሕር ኣሎ ሓብትካ እውን እንድሕር ኣላ ክትሽገር ኣይደልዮን ኢኻ ክጠምይ ኣይደልዮን ኢኻ ክፀምዕ ኣይደልዮን ኢኻ ነዚ ነገራት ከዓ ውሑዳት ዘይኮኑ ዝምዝምዙ ኣለው ብዙሓት ከዓ ዝርድእዎ ለይትን መዓልትን ሰሪሑ ሰብ ከምኡ ዝገብር ከም ዘሎ ኣለው መስለኒ እዚ ናቱ ዝኾነ ነገራት ኣለዎ ልክዕ እዩ ካልእ እዚ ኣብ መጀመርያ ዝጠቐስክዎ ኣብ ኤሮጳ ኤርትራውያን ወይ ወፃእተኛታት ብምንታይ ይረኣዩ ዝበሃል ብዙሕ ሰብ ዝዛረበሉ እዩ ተዓልየትነት ዶ ገለ ዶ እዚ ወፃእተኛታት ኣይንደልና ዝበሃል ኣብ ሜድያ ብዙሕ ግዜ ንሪኦ ኢና ብተዛማዲ ኣብ ሃገራት ኣፍሪቃ ትዝሓሸ እዩ ዝበሃል ሕጂ ከምዚ ዝበልካዮ ኣብ ገለገለ ይረአ ኣሎ በዓል ኢትዮጵያ ገለ ታርጌት ዝኾነ ትርኢኻ ኣብ ገለ እውን ትርኢኻ ብሓፈሻ ዝመፅእ ኩሉ ግዜ ግን እንታይ ኣሎ ከዓኒ እቲ ኤርትራዊ ስደተኛ እቲ ኤክስፐንሲቭ ዝበሃል ስደተኛ እዮም ዝብሎ እቲ ክቡር እዩ ገንዘብ ኣለዎ መዓት ገንዘብ ኣለዎ ገለ ዝበሃል ነገር ኣሎ ኣብ ገለገለ እውን ዛባ ቀዳማይ ሰማዕናዮ ናይ ዩጋንዳ ሕጂ ንዓና ኣየኽብሩናን እዮም ንዓና ከም ሰባት እቲ ቁጠባ ናትና እቲ ናይቲ ወዲ ዓዲ ትሕት ዝበለ ስለ ዝኾነ እንዳውፅና እንዳፈዋጋ እንዳኸድና ንመፅእ ኣለና ዝብል ነገር ኣሎ ቅድሚ ሶም እንታይ እዮም ዝብሉና ምባል ወይ ኣብ ዓዶም መፂና ስለምንታይ እዮም ከም ዝኾኑ ዘለዎ ኢልካ ምሕታት ፅቡቅ እንድዩ ኣንሕና ነቶም ኡጋንዳውያን ነቶም ወፃእተኛታት በይና ኢና ንሪኦ ንኣብነት ብዙሕ ግዜ ከም መበገሲ ዝኾነና ምእንታን ከልዕሎ ብዙሕ ግዜ ንሪኦ ነገር ኣሎ ኣብ መፅናዕትታት እውን ትሪኦ እቲ ኤርትራዊ ወይ ሓበሻ ብሓፈሻ ክንብል ከለና ንኽእል ኢና ኣብ ገለ ሱፐሪዮሪቲ ኮምፕሌክስ ኣለዎ ኣብ ገለ ሱፐሪዮሪቲ ኢንፌሪዮሪቲ ኮምፕሌክስ ኣለዎ ፀሊም ክርኢ ከሎ ፃዕዳ ዝኾነ ላዕሊ ዝኾነ እቶም ፀለምቲ ከደምቲ ገይሩ ዝሪኦም ኣፍንጮም ዓብዪ ኣፍንጮም ጠፍና ከንፈሮም ዓብዪ እንዳበልካ ትብሎ ኣሎ ፃዕዳ ክትርኢ ከለካ ከዓኒ ድንን ትብል ክትሰግደሎም ኣብ ትደልየሉ ኩነታት ዝበፅሕ ነገር ትርኢኻ ሕጂ ብሕልፊ ኣብዞም ኣብ ፀለምቲ ሕብረተሰባት ዝነብሩ ብምንታይ እዮም ዝሪእዎ ነቲ ሕብረተሰብ ካብኡ ካብ ነብስና ተጀሚርና ፅቡቅ ይመስል ያ ሕጂ እቲ ናህና ሕብረተሰብ ውሕዳት ገዲፍካ መብዛሕትኡ መሪፅ እዩ ብሄቭ ዝገብር ወይ ከዓ ሰሌክቲቭ ብሄቨር እዩ ዘለዎ ንኣብነት ኤርትራዊ ኣብ ስዑድያ ከይዱ ከምዚ ኣብ ኣፍሪቃ ዘለዎ ዓይነት ጠባይ የብሉ ወይ ኣብ ጁባ ከይዱ ከምቲ ኡጋንዳን ጁባን ማለት ኢትዮጵያን ኤርትራን ማለት እዩ ኣዝዩ ዝቀራረብ ጂኦግራፍ ብርክብ ግን ሓደ ሃገር ዘሎ ንመዓልቲ ኣውቶቡስ ክኸዶ ዝውዕላ ብዘይ ዕረፍቲ ሰብ ክኸዶ ዝውዕሎ ዳርጋ ዶብ ዘይብለን እዩ ከማን ክብሎ ትኽእል
كمزي ግን እቲ ንሕና ሰብ ኣብ ደቡብ ሱዳን ዘለዎ ጠባይን ኣብ ዩጋንዳ ዘለዎ ጠባይን ብጣዕሚ ዝፈላለ ምክንያቱ ካብቶም ኣብ ካልእ ኣፍሪቃ ዝረኣናዮም ህዝቢ ዩጋንዳውያን ኣዝዮም ዕጉሳት እዮም ትሑታት እዮም ከዓ ካብ ተዓቢኦም ካብ ባህሎም ክኸውን ይኽእል ዓሌታውያን እውን ኣይኮኑን ብቕልጡፍ ከዓ ብቐሊሉ ከዓ ዝቁጥዑ ህዝቢ ይኮኑን ኣዝዮም ርጉኣት ህዝቢ እዮም ሕጂ ምዞም ርጉኣት ህዝቢ እቲ መብዛሕትኡ ሰብ ናህና ብኣድናቆት ኣይጥምቶን ኢና እዚ ነገር እኳ ዳ ብንዕቀት ብዛሕሊ ብጉድለት ምስትውዓል ከም ዘለዎም ገይሩ ዝሓስብ እቲ ዝምድና ኣብ መብዛሕትኡ እቲ ናህና ህዝቢ ወዲ ዓዲ እሶም ከዓ ስደተኛታት ኮይኖም ዝስምዑ ኣጋጣሚታት ኣለዎ ናይቲ ህዝቢ ናህና ኣብ ስዑድያ ከመይ ጠባይ ኣለዎ ኣብ ሱዳን ከመይ ጠባይ ኣለዎ ኣብ ኢትዮጵያ ከመይ ጠባይ ይገብር ኣብ ዩጋንዳ ከመይ ጠባይ ይገብር መሪፅ እዩ ብሄቭ ዝገብር ወይ ከዓ ድውዕል መዓልቱ ዘከናውን ማለት እዩ ኣብቲ ድሓንን ትሑትን ዝበሎ ቁርብ ክንዕቕ ጅምር ብፍላይ ከም ዘልካ ምስ ሕብሪ ፅልም ዝበለ ከምዚ ዝበለ ካባና ድብን ዝበለ ሰብ ድሕዳ መሪፁ ወይ ርዩ ብዙሕ ክብሪ ይህብን ግቡእ ክብሪ ይህብን ድሕዳ ካባኻ ፅዕድው ዝበለ እዚ ናይ ብዙሕ ሰብ ሽግር እንድዩ ኣካሓይሽ ናይ ኤርትራውያን ሽግር ጥራሕ ኣይኮነን ግን እቲ ካልእ ሰብ ብርግኣቱ ገይሩ ነቲ ረኣዩ ይሽፍኖ እዩ ሪኣክቲቭ ኣይኮነን ወይ ግብረ መልሲ ቀልጢፉ ኣይርእን እዩ ንሕና ግን ግብረ መልሲ ቀልጢፉ እዩ ዘርኢ ኣብቲ ክፈርሕ ከሎ ተሸጋሽጉ ይኸይድ ርእሲ ድኒኑ ይኸይድ ኣብቲ ድሓኒ ዝበሎ ከዓ ብስምዒት ክንቀሳቐስ ይጅምር እምበር ካልእ ሰብ ኩሉ ብዓለም ዘሎ ሰብሲ ናይ ዓሌትነት መንፈስ ክህልዎ ክእል እዩ ኩሉ ግዜ እቲ ኣብ ፀለምቲ ዝተገብረ ንሕና እኮ ከም ዘትብላ ብዓዲ እንግሊዝ ኩላህና ፀለምቲ ኣብ ኤሮፓ ኩላህና ፀለምቲ ኢና ኣብዚ ግን ናይ ፀሊም ከኣሎ ከዓ ብናህና ስታይ ማለት እዩ ሕጂ እዚ ለካ ካልኣይ ነገር ንሕና ብጀካ ፅቡቅ ኣመላኽታት ዘለና ጥራሕ ዘይኮነስ ክንርድኦም እውን ኣይንፍትን ኢና ክንርድኦም ኣይንፍትን ኢና ኢንፋክት ሳቶም ክርድና ዝፍትኑ ፕሮፌሰር ማኒፖል ዝበሃል ኣሎ ኣብ ዩኒቨርሲቲ ቻንስለር ዝነበረ ምሳይ ፅቡቅ ዕርክነት ዘለዎ ሰብ ወዲ ዝዓዲ ሶሽዮሎጂስት እዩ ካብቶም ማለት ዘሸገሩን ህዝቢ ክርድኦም ኤርትራውያን እዮም ኢሉ ንኤርትራውያን ንምርዳእሲ ኣብ እንዳ ቀምቃማይ ንኤርትራውያን ዝቐምቀም ሰብኣይ ክርድኦም ግን ኦፕን ኣይኮኑን ክፉታት ኣይኮኑን ግን ከዓ ትሕትና እውን ኣይረኣኽሎምን እዩ ቋንቋ ክሽገሩ ትሪኦም ኢኻ ክትሕብሮም ከለኻ ነቲ ናይ ቋንቋ ሽግሮም ፈትሕ ክትፀር ከለኻ ግን ቴንኪዩ ከማን የብልኻን እዮም ቴንኪዩ ኣይፈልጥን እዮም ኢለ ኣይግምትን እየ ይፈልጡ እዮም ግን ንምንታዮም ክሳብ ክንዲዚ ኣሮጋንት ወይ ከዓ ዘይትሑታት ኮይኖም ኢሉ ሓተን ነይሩ ሕጂ ኣነ ዓዳይ ስለ ዝኾንኩ ህዝበይም ስለ ዝኾኑ ከምዚ ኢልካ ከምዚ ኣነ ንስኻ ንዛረበሉ ዘለና ወይ ከምቲ ኩላህና መንጎና ንዛረበሉ ኣይትዛረብኒ ኢኻ ምስ በዓል ወፃእተኛ ግን ትዕዘበና ከም ዘሎ ሰብ ትፈልጥ ኢኻ ብሓፈሻ ግን ካብቲ ንሕና ከም ስደት መፂና ዘለና ህዝቢ ካብቲ ንሕና ብዛዕባ እቲ ህዝቢ ንፈልጦ እቲ ህዝቢ ብዛዕባና ዝፈልጦ በዝሕ ንኣብነት ኣብ ዩጋንዳ ብፍላይ ኣብቲ ዕዳጋ ትኸድካ ሽጉርቲ ኣለና ብልኻ ደቂ ተሓደ ሽጉርቲ ኣለና ኮምፒተር እኮ ኣለና ወዲ ኣስመራ ንዓስካ ኣነ ወዲ ኸረን የተፈልጠኒ ወዲ ሹቕ የብለክ እስኻ ሰላም እንድሕዳ ኢልካ በቲ ቋንቁ ሰላም ኣይትምልሰሉን ኢኻ ይፈልጣኒ ኢኻ 10 ዓመት ገይረ ሕጂ እዚ እንታይ እንትልካኒ ንዕቀት ማለት እዩ ወይ ዘይምግዳስ እታ ዝበለጠት ወዲ ንዕቀት ንሓደ ተኽብሮ ነገር ቋንቁ ትፈልጦ ባህሉ ትፈልጦ ክትርዶ ትብል ተድንቆን ኣብ ዓዱ ከም ዘለኻ ዕቂብካ ከም ዘሎ ሃዲምካ ኣብ ጎደና ሓደ ክትሓልፍ ከለኻ ማይ ተመፂስ ኳሕኳሕ ቢልካስ ማይ ውሕጅ ከይወስደን ዕቁብን ትብሎን ሰብ ይዕቁብ እቶ ብለካ ተዕቁብ ተደይ ኮነ ውሕጅ ከወስደካ እዚኣ ከም ዘለና እውን ዝዘንጋዕናዮ ስለ ዘለና እቲ ምስኣቶም ዘለና ዝምድና ገና ዕምቆት ኣይሓዘን ኦኬ ከም ስደተኛት ኣጋይሽ ኢና ሕጂ ዘለዉ ደቅና እንድሕዳ ስደት ዘይሓፂሩ ከመሓይሹ ከም ዝኽእሉ ርግፀኛ እያ ማለት ኣብ ዝተወሊዶም ባህልን ቋንቋን ናይቲ ዓዲ
እናፈለጡ ኣብዚ ተማሂሮም ስለ ዝዓብዩ ዘሎ ከምቲ ንሕና ክኾን እዩ ግን ከዓ ንሕና እንድሕር ነቲ ሽም ፀይቕናያ ፀኒሕና እሳቶም ናትና ሽም እውን ከምዚ ብሉዕ ክፈድዩ እዮም ንኣብነት ናይጀርያውያን ኣለዉ ናይጀርያውያን ኣብ ኣፍሪቃ እቶም ዝተምሃሩ ሰባት እዮም ካብ 100 ናይጀርያውያን 4 PhD ኣለዎም ካብ 100 ናይጀርያውያን 16 ማስተርስ ኣለዎም ካብ 100 ናይጀርያውያን 37 ዲግሪ ላቶም ሓንቲ ዲግሪ ላቶም ከባቢ 50 ዲፕሎም ኣለዎም ኣብ ኣሜሪካ ትኸድካ ናይጀርያውያን ከም ዓሌት በይኖም ተሓሲብካ እዮም እቶም ሞስት ኤጁኬትድ ዝተምሃሩ ሰባት እዮም ናይጀርያውያን ግን በዚ ይፍለጡን እዮም ብምትላል ብስርቂ ብምጥፍፋ እዮም ዝፍለጡ አንፎርቹኔትሊ ማለት እምበር ናይጀርያ እታ ኣብ ኣፍሪቃ ዝዓበየ ኢኮኖሚ ዘለዋን ደቡብ ኣፍሪቃ ዝሓለፈት ሃገር እያ ግን ብኡ ትፍለጥ እያ ናይጀርያ ትልካ ስለዚ እዚኦም ናይ ምንታይ ናይ ቅድሚ ሕጂ ናይ 80ታት ናይ 70ታት ናይጀርያውያን ዝኸፍሉ ዘለዉ እሶም ዝገደፍዎ ሽም እዮም ዝኸፍሉ ዘለዉ እምበርቲ ድሕሪ ተሰዓታት ብፍላይ ድሕሪ 2000 ዓመት ዝመፀ ኣብ ናይጀርያ ምዕባለ እዚ ክበሃል ኣይከኣልን ኣብ ሙዚቃ በሎ ኣብ ቴክኖሎጂ በሎ ዝመፀ ምዕባለ ግን ናይጀርያ በቲ ናይ 80ታት 70ታት ሽሞም እዮም ዝፍለጡ ዘለዉ ሕጂ ንሕና እውን ኣብ ገለ ከም ኣክቲቭ ወይ ከዓ ንጡፋት ናይ ቢዝነስ ሓንጎል ዘለና ቁልጡፋት እሙናት ሰባት ዝርድኡና ኣለዉ ውሕዳት እዮም እዚኦም ኣብ መብዛሕትኡ ከም ኣፍሪቃውያን ከም ዘይኮና ንሓስባ ንነብስና ፅቡቃት ከም ዝኾና ካልኦት ትሕቴና ከም ዝኾኑ እናሓስብ ነብስና ገይሮም መብዛሕትኦም እዮም ዝርድኡና ዘሎ ብፍላይ ሕጂ ማለት እዩ ደቂ ኣንስትዮ ምሳና ኣይዋሰባን ዕሩኽ ክኾና ኣይደልያን ያ ደቂ ተባዕትዮ ናትኩም ናሕና ዋልዲ የውፁ ግን ሓዳር ገብሩለን ኣይደልዩን ንዓና ከማን ከም ፀለምቲ ኢኹም ትፈልጡን ንስኹም ነብስኹም ዝብል ብልጭ ዝብል ሕጂ ብልጭ ክብል ከሎ ኣብኣቶም ኣብ ውሽጢ ተበሊዑ ሎ እቲ ጉዳይ ምክንያቱ ከም ናሕና ስሚዕታውያን ስለ ዘይኮኑ እንታይ ሓስቡ ኣለዎ ክትፈልጥ ኣይትኽእልኒ ስለዚ ዘረባ ተሰሚዕኻ ብዙሕ ነገር ተፀይቑ ከም ዘሎ ክትፈልጥ ትክእል ኣለካ እዚ ብዝሓለፈ ሶምናት ብዛዕባ ስደተኛታት እሞ ከዓ ንኤርትራውያን መልእኽቲ ዘሕለፈ ኣባል ፓርላማ ናይ ኡጋንዳ ሕጂ ቲፕ ኦፍ ዘ ኣይስበርግ እያ ናታ ዝረኣናያስ ጫፍ ናይቲ ዓብዪ ኣብ ውሽጢ እቲ ዓብዪ ዘሎ ዓብዪ በረድ ኢና ጫፍ ኢና ርኢና ኣብ ውሽጡ ብዙሕ ነገራት ዝኾነ ኣሎ እሞ ኣብ ረኣያና ኣብኦም ከም ትሕቴና ብዙሕ ብሉፅ ሓንጎል ዘይብሎም ቁልጡፋት ዘይኮኑ ዝብል ኣተሓሳስባ ኣሎ ገሊኡ ኣባና ማለት ኣብ ኩሉ ይኮነን ኣብ ገሊኡ ኣሎ ውሑድ ሕማቕ ነገር ነቲ ፅቡቕ ብዙሕ ነገር ስለ ዘበላሽዎ ከበላሹ ክእል እቲ ናሕና ንረኣዮ ሕጂ ግን እቲ ጎስጓስ ንክርአ ተገይሩ ኣነ እውን ቪድዮ ሰሪሐ ነይረ ብዛዕባኡ ብዙሕ ሰብ ክንእረም ክንክእል ኣለና ነጋገ ኣለና ዝብል ናሬሽን እውን መፅእ ስለ ዘሎ ተስፋ ኣለዎ ማለት እዩ እዋ ኣኽሊሉ እዚ ተልዕሎ ፀናሕካ ኣገዳሲ ነጥብታት እዩ ክሓስቦ ፀኒሐ ከወዳድሮ ፀኒሐ ምዚ ኣብ ዝተፈላለየ ሃገራት ዝኸውን ብሕልፊ እቲ ሕቶ ንቕሓት ሓደ ካብቲ ዝሃስየና ኢና ምስለኒ ኩሉ ግዜ ኣንሕና ፍልይ ዝበልና ኢና ኣንሕና ልዕል ዝበልና ኢና ኣንሕና ታሪክ ኣለና ንሕና ባህሊ ኣለና ናይ ምባል ዓይነት መንፈስ ኣለና ናትካ ነገር ኩሉ ግዜ ክተኽብሮ ፅቡቅ እዩ ግን ምስ ካልኦት ክተወዳድሮ ጀሚርካ ናይ ልዕሎን ትሕቶን ዓይነት ነገራት ተምፅእ ኢኻ ኣብቲ ኣንሕና ልዑል ኢና ንብሎ ጥራሕ ነገር ኣይኮኑን ኣብቲ ንሕና ትሕት ዝበልና ኢና ዝበሃል ነገር እውን ናብ ከምኡ ኣብ ክንዲ ብዘለካ ትኮርዕ ብዘለካ ትሕበል ኣብ ትምክሕትን ኣብ ምውድዳርን እንድሕር ኣቲኻ ሓደ እቲ ኩሉ ግዜ ሽግር ዝፈጥረልና ይመስለኒ ሕጂ እቲ ሕቶ ንቕሓት መስለኒ ብዙሕ ግዜ ንሪኢና ብዛዕባ እዚ ብዙሓት ሰባት ክዛረቡ እሞ ከዓ ነቲ ዝዛረቦ ወላ ሓደ ሰንስ ዘይገብር ትሪኦ ኢኻ ናብ ሚድያ ማለት እዩ ካልእ እዚ ሓደ ኣገዳሲ ነጥቢ እቲ ሕቶ ኢንተግሬሽን ምውህሃድ ማለት እዩ ብዙሓት ሰባት ምውህሃድ ከም ምንታይ ኢና ንገብሮ ነቶም ሕብረተሰብ ንጠቕሞም ዘለና እዩ ዝመስለና ኣብ ኡጋንዳ መፅአ ብዛዕባ ናይ ኡጋንዳ ነገራት ብዙሓት እንድሕር ፈሊጠ ስኒ ኣብ ክንዲ ኣነ ዝጥቀም ኣብ ዝኾነ ኣገልግሎት ክረክብ ከለኹ ንዓይ ይጠቕመኒ እዩ ሶሻል ካፒታል እዩ ንዓይሲ ሓደ ልክዕ ከም ገንዘብ እዩ ኣብ ክንዲ ድሓስብ ኣነ ናይ እዚኦም ስራሕ ሲኢነ ድበሃል ኣተሓሳስባ ኣሎ ኣብ ገለገለ እውን ከምዚ ኣይንፀንሕኒ ኢና እኮ ክንከይድ ኢና ንቁሩብ ግዜ ዓመት ያ ንሽዱሽተ ወርሒ እያ እንዳበልካ ሽዑ 2 3 4 ዓመት ትነብር ማለት እዩ ሕጂ እዚ ሓደ ካብቲ ድኽመታትና ይመስለኒ ኣብ ገለ ክሪኦ ከለኹ ትናትና ባህሊ እውን ተራ ኣለዎ መስለኒ እዚ ኣብ ዓድና ኣብ ሓደ ነገር ገዚእካ ይቐኒየለይ ምባል ኣይሕሰብን እዩ ምናልባሽ እቲ ባህልና ኣብ ገሊኡ ክሪኦ ከለካ ተወራራሲ እዩ ነቲ
لو ما حدا نجار زجبر لك صباح تجبر لك صباح زجبر لك بحط صباح تجبر لك تجي متحل لا في سلزلنا أنتي يقني اللي جنزبك جلز بحال بوز واقع عينه وانا أبتدى وقت كلنا تحبرت سبينا يخيل كتير أقول تصبغي الصوت زي مرأيك حاسة يكون ناي مثلني قال قدمي نابزي الصوم بينا عيني رينا زبحال حتى أبتي محبراونا برانا ناتناون كريو تصبغي مهنياتو زبز حقيزة أو راح يكون أبو غندا راح يكون ولا نابزو تساخر خلها ኤርትራውያን ኣብ ወፃእ ክብል ከለኹ ኣብ ምዕራብ ማለት ኣብ ኤሮጳ ንኣብነት ኣብ ዝኣነደልኩ ዓዲ እንግሊዝ ኤርትራውያን ኣብ ዝሰተይሉ ግዜ ይበኣሱ ትሪኦ ኣብዚ ሰኺሮም ክበኣሱ ንሓንቲ መዓልቲ ሓንቲ 7 ዓመት ገይረ ኣለኹ ኣብዚ ሓንቲ መዓልቲ የርየ ዘይፈልጥ ዓዲ ክበኣሱ ሰኺሮም ወይ ካልኦት ሕብረተሰባት ኤርትራውያን ግን ተባኢሶም ሰኺሮም ፖሊስ ወላ ነታ ነብሰም ፈሪሖም ሓንሳብ ዝዓርቁ ናይ ኣትውን እዮም ገለ ኢኻ ትሰምዓሉ ሕጂ ምምሳይ ኣሎ ምስታይ ኣሎ ምዝንጋዕ ኣሎ እማ ኣይኮነን ፅቡቅ እዩ ሕብረተሰባት ክዘናግዑ ፅቡቅ እዩ ግን ሓንሳብ ካብ ሰዓት ዝሓለፈ ይኸውን ኣብ ኡጋንዳ እውን ንሪኦ ኢና ሓንሳብ ኣብ ሶሻል ሚድያ ዝሰርቁ ክብሉ ርእሲ ሃሪሞሞ ኣብ ሆስፒታል ኣሎ ዝፈልጥዎ ዲኹም ገለ ዝበሃል ኣሎ እዚ ዓይነት ኩነታትና ኣብ ከመይ ደረጃ እዩ ዘሎ እንታይ ኢና ክንገብር ዘለና ወይ ኤርትራውያን እንታይ እዮም ክገብሩ ዘለዎም ኣብ ከምዚ ኩነታት ምክንያቱ ሓንሳብ ስንታይ ይመስለና ኣነ ኣኽሊሉ ገንዘብ ኣለኒ ኢልካ ጥራሕ ደገ ትኸይድ ኮይንካ ሓንሳብ መጠመት ኢኻ ክኸውን ይኽእል እዩ ሽግራት ባዕልካ ክተምፅእ ትኽእል ኢኻ እጂ ከመይ ጌርካ ኢኻ ትደልዮ ነገር ክትገብር ዘለካ ክትሕጎስ ዲኻ ክትዘናጋዕ ዲኻ እንድሕር ኮንካ ትዘናጋዕ ኣለካ ከመይ ጌርካ ከዓኒ ኣብ ጠመቶ ክትኣቱ የብልካን ኢልካስ ክትሪኦ ፅቡቅ እዩ እዚታት ነገራት ትብል እቲ ምስ ሰብ መጀመርያ ኣብቲ ረኣያና እንድዩ ምርኮስ ባህላ ያነ ኣነ ንስኻ ናብ ሓደ ነገር ዶክተር ሳምሶን ዝተፈላለዩ ርእይቶ ክህልወና ባህርያዊ እዩ but difference doesn't mean opposition ኣነ ካባኻ እፍለይ ማለት ኣንጻርካ ማለት ኣይኮነን ሕጂ ኣባና ፍልሊ ናይ ዘይምፃር ሕሉፍ ኣረኣያ ኣሎ ኣነ ካባኻ ፖለቲካዊ ረኣያ ክፍለ ክእል እየ ኣነ ካባኻ ብዛዕባ ትምህርቲ ዘለና ረኣያ ብዛዕባ ሕብረተሰብ ዘለና ረኣያ ክፋለ ክእል እየ ዛረባ ዘለና ርእሲ ንገዛ ርእስና ክንፋለ ንኽእል ኢና ማለት ግን ኣነ ፀላኢኻ ማለት ኣይኮን ወይ ኣነ ኣንፃርካ ማለት ኣይኮን ወይ ከዓ ንዓይ ኣንቂርካ ኮንካን ማለት ናብቲ ናትካ ክተምፃኒ ዘለካ ናይ ግድን ኣይኮንካን ከዓ ክተምፃኒ እቲ ፍልሊና ከዓ ብልፀት ማለት ፅቡቅ ነገር ከም ምዃኑ ኣይንኣምን ኢና ናይ ፍልሊ ናይ ሓሳባ ሕጂ ኣብ መርዓ ክውን ኣብ ካልእ ኣጋጣሚ እቲ ፍልሊ ንምንታይ ከም ዝሓሰብካ እዩ ንምንታይ ከም ዝትብል ኣነ ክብል ክእል እየ ሰዋስሮም ግታ ናይ ምባል ሓርነት ኣለኒ ማለት ኣነ ንስኻን ፍልሊ ኣለና ብመሰረቱ ፍልይ ዝበለ ሓሳብ ናይ ዘይምቕባል ሽግር ኣለና ሓደ ካልኣይ ነገር ምዝርራብሲ ከም ድኽመት ዝቁፀረሉ ኣረኣያ እውን ኣለና ንኣብነት እንታይ ሰብኣይ ደኮነን ካሶት ተሃሪሙ ዘይከዱ ወይ ነቲ ሓይልስ ናይ ምድናቕ ዝምባሬታት እውን ኣለና ሓይሊ ናይ ምጥቃም ወይ ስጉምቲ ናይ ምውሳድ ነገርስ ከም ናይ ምድናቕ ኣረኣያታት እውን ኣለና ሳልሳይ ነገር መስተ ካልእ ዝትክኽ ነገር ናይ ምትካኽ ካብ ኣፍሪቃውያን ኣዝና ዝለዓለ ተቆሎ ኣለና ንኣብነት ኣብ ዩጋንዳ ብፍላይ ሰብ እናረኣየካ ሽጋራ ምትካኽ ኣዝዩ ነውር እዩ ኣነ ርአይ እውን ኣይፈልጥን 12 ዓመት ገይረ ኣብ ፅርግያስ ከም ዝናገበረ ክኸይድ ካልኣይ ሳልሳይ ብምንታይ ዘይርዳእኒ ብቐሊሉ ናይ ምስካር ወይ መስተ ናይ ቁፅፃር ዓቕሚ ምጉዳል ኣሎ ደኺሙ እቲ ሰብሲ ብምንታይ እዩ ካልእ ኪላሃት ከፅንዑ ክእሉ ኮኑ ነቲ ንሕና ናይ ቶለራንስ ዓቕሚ ቶለራንስ ዝበሃል ነገር የለን ብዓብዩ ኣበይ ኣለኻ ምርሳዕን መን ኢኻ ምርሳዕን ከኣለና ኩሉ ነገር ክህሉ ክእል ግን ኣነ ስደተኛ ኣብዘይ ዓደይ ቦታ ከ ኣለኹ
ዝበሃል ነገር ምርሳዕ እውን ኣሎ ሳልሳይ ኣብቶም ኣብ ከባቢና ዘለዉ ህዝብን ናይ ፀጥታ ኣካላትን ትሑት ግምት ስለ ዘለና ማለት ዋላ ተተኣሰርኩስ 5 ቅርሺ ክወፅእ ክእል እየ ገለ ፈልጠ ፖሊስ ገለ ፈልጠ ስለዚ ማለት ወርስት ሲናሪዮስ ክወፅእ ክእል እየ ብገንዘበይ ዝበሃል ነገር እውን ኣሎ ራብዓይ በቲ ዘሎ ኣይድልነስ ወይ ከዓ ትኪት ወይ ስራሕ ዘይምህላው ሰብ ቀትሪ ደቂሱ ዝውዕል ቀትሪ ና ደቂሱ ዝውዕል ኮይኑ ለይቲ ክወፅእ ክኽእል ኣለዎ ከም ሓውለይቶም ማለት እተን ክፉእ ከዓ ኩሉ ግዜ ከዓ ብፀልማት እዩ ዝግበር ሕጂ ስራሕ ዘይምህላው ሓደ ዓብዪ ዕንወት እዩ which 90% ናይ መንእሰያትና ስራሕ የብለውም ኣብዚ ማለት እሱ ነእምሮኦም ይጨውየዩ መሳርሒ ክፉእ ነገራት ኢኻ ዝገብሩ እንታይ ሓመቁስ ነብሶም ተዘይከኣሉስ ገዛ ክራዮም ከማን ክኸፍሉ ክእሉ ነይሮም እተን ድመፅኦም ናይ ሓዎም ናይ ሓብቶም ሽዑ ኣብ ስፔሳ ከውዕልዎን ክእሉ ነይሮም እንተ ሓመቑ እየ ዝብዘልኩም በር ነብሶም ክኽእሉ ክእሉ እዮም ግን እቲ ተሰዓን ልዕሊኡ ሚእታዊትን ኮፍ ኢሉ ስለ ዝውዕል ለይቲ ክዘውር ወይ ከዓ ክሰቲ ወይ ሙቪ ክርኢት ድሓን ዝኾነ ሙቪ ትርኢ ለይቲ ቀትሪ ከዓ ደቂሱ ዝውዕል እዚ ቀትሪ ደቂሱ ዝውዓለ ሰብ ምሸት ሰብ ከዓ ተኸልሱ ክወፅእ ክኽእል ኣለዎ 24 ሰዓት ክድቅስ ስለ ዘይክእል ማለት እዩ ወፂኡ ከዓ ዳሜጅ ኮይኑ ወይ ከዓ ዓኒ ስለ ዘሎ ብዙሕ ድቃሳትን ብዙሕ ተስፋ ምቑራፅን ብብዙሕ ነገራትን ናብቲ ክፉእ ክዝምብል ይኽእል እዩ ማለት እዩ ብዓብዩ ቀይዲ የለን ኣቦ የላ ኣደ የሎ ዓብ ሓዊ የሎ ወዲ 20 ዓመት ወዲ 25 ዓመት ዝጠቕማ ድን ዘይጠቕማ ስደድኡ ኣለዋ እቲ ክብክል ዝኽእል ከዓ ሕሱር እዩ ብዝዓዲ መስተ ሕሱር እዩ ካልእ ነገራት ሕሱር እዩ ኣዝዩ ሕሱር እዩ ስለዚ ናብ ሕማቕ ነገራት ንክውዕል ኩሎም ነገራት ዳርጋ ተፃዊዶም እዮም ማለት ነቲ መንእሰይ ውድቀት ኩሎም ነገራት ሓገዝቲ እዮም ከም ዘልኮ እቲ ፀያቐ ውሕድ እዩ ዋግኡ ማለት እየ ኣገብ ዝብል ሰብ የለን ማለት ተበታቲኑ እቲ ሕብረተሰብ ስራሕ ስለዘየለ ቀትሪ ደቂሱ ውዒሉ ለይቲ ከም ሓውለይቲ ዝወፅእ ኣብ ለይቲ ዝስራሕ ነገራት ካብ ኩሉ እኩይ እዩ መብዛሕትኡ ለይቲ ዝሰርሕ ሰብ እውን ኣሎ ለይቲ ቀትሪ ለይቲ ዝሰርሕ ሰብ እውን ኣሎ እዚ ካብቲ ክስታይ ከይውፃና ማለት እዩ ስለዚ በዚ ነገራት እዚ ክሪኦ ክእል ኣነ እቲ ባዕሲ እቲ ዕግርግር እቲ ኣካል ምጉዳል መብዛሕትኦም ሓደጋታት ብለይቲ እዮም ዝፍፀሙ መብዛሕትኦም ቅትለታት ብለይቲ እዮም ዝፍፀሙ ኣብ ገዛኻ ኣይኮኑም ከዓ ዝፍፀሙ ኣብ ፅርግያ ኣብ እንዳ ባር ኣብ እንዳ መስተ ኣብ እንዳ ለይታዊ ትልሂት ኣብዚኦም ዝፍፀሙ መብዛሕትኦም እዚ ከዓ ሰብ ክሰርሕ ክኸይድ ከሎ ወይ ካብ ስራሕ ክመፅእ ከሎ ኣይኮነን ዝፍፀም ክሰቲ ከሎ ተባኢሱ ይዕገርጊሩ እዩ ዝፍፀም ማለት እዩ ብዓብዩ እቲ ብገንዘብካ ጌርካ ሰባት ምግዛእ እውን ስለ ዘሎ ስዊታት እውን ኣተባባዓዩ ነቲ መንእሰይ ምስ ብሄፍ ክገብር እምበር ኣብ በዓል ደቡብ ሱዳን እዚ ዓይነት ነገር ተሪኦ ዳርጋ የለን ክብለካ ክእል ኣብኡ ብዙሕ ዓመታት ገይረ ሰብ ቀትሪ ናብትን ክብል ውዒሉ ምሸት ነቕኒቕካ ትፅሶይ ትኽእል ኢኻ ምስ ዘሎ ሃሩ ማለት እዩ እንተወፂኻ ኢንሰኪር እዩ እጅ ብዝዓዲ ሳምሃው ዳርጋ እቲ ሴኪሪቲ ናይት ኣዳሓን ስለ ዝኾነ ለይቲ ሰብ ወፂኡ የብል ብኡ ከዓ ኣብ መጉዳእትን ኣብ ማሕሰይትን በፅሕ ዝሞት ከዓ ብዙሓት እዮም ዝሕዝን ማለት እዩ እዚ ብከምዚ ኣነ ሩባ ስፋሕ ኣቢለ ግን ብከምዚ ክገልፆም ካልኩ እቲ ዘሎ ጎንፅታት ማለት እዩ እሺ እቲ ካልእ ድመፅእ ነገር እቲ ምስሊ ስደተኛታት ኣብቶም ደቂ ዓዲ ማለት እዩ ምናልባሽ ሓደ ክፋል ኣብቶም ሓለፍቲ ክኸውን ይኽእል ኣብ በዓል ኤውሮጳ ከምቲ ዓንተ ይጠቐስኮ ስደተኛ ሓደ መሳርሒ ናይ ፖለቲካ እዩ ብዙሓት ፓርቲታት ከዓ ስደተኛ ክነጥፍ ኢና ስደተኛ ክረሕቕ እዩ እንዳበላ ናብ ምርጫ ዝግስግሳሉ መገዲ እዩ እዚ ናይ ዓዲ እንግሊዝ ንኣብነት ምስኦም ንሪኦን ኣለና ክሳብ ሩዋንዳ ክንጥርዞም ኢና ዝበሃል ላዕልን ታሕትን ዝበሃለሉ ዘሎ ኩነታት እዩ ሕጂ ሓደ ርዱእ ነገር እንድሕር ኣሎ ብዓለም ደረጃ ክትሪኦ ከለካ ግን ስደተኛ ከምዚ ዓንተ ዝበልካዮ ብተፈላለዩ ምክንያት ይስደድ በቲ ይኮነን ካብ ሃገሩ ዝወፅእ ኣብ ዝኾነ ንክነብር ከዓ መሰል ኣለዎ ብዓለም ደረጃ ክትሪኦ ከለካ ሕጂ እቲ ዝኸፍአ ዝመፅእ ግን ከምዞም ንብሎም ዘለና ምናልባሽ ኣብ ካምፓላ 100,000 ኤርትራዊ ኣሎ እንድሕር ኢልና ሳምፕል የለን ዘሎ ቁጥሪ እሱ ማለት ኣይኮነን
ካብዞም 100,000 ቶም ደዛር ብኩሉ ግዜ 1,000 ኣይኮኑን እዮም ሕማቕ ዝገብሩ እዞም 1,000 እዮም ከዓ ነቲ ሕብረተሰብ ዝውክልዎ ሕጂ ክሃሲ ከለዎ ከዓኒ ነቲ ናቶም ሕብረተሰብ እዮም ዝሃስዩ ነቲ ናብኡ ዘሎ ሕብረተሰብ እዮም ዝሃስዩ ከዓ ክልቲኣቱ መጨረሻ ተጎዳኢ ዝኸውን ግን እቲ ስደተኛ ዘሎ ሕብረተሰብ እዩ ማለት እዩ ሕጂ ብሕልፊ ኣብ ዝቐረባ እዋን ንሰምዖ ነገራት ኣሎ ምስ ደለልቲ ዝተተሓሓዘ ምስ ናይ ገዛውቲ ምፅባብ ዝተተሓሓዘ ምስ ናይ ገዛውቲ ምኽባር ዝተተሓሓዘ ምናልባሽ እዚ ናይ ኣባል ፓርላማ እውን ንዑታት ኣልዒሉ ተወሳኺ ናብ ኡጋንዳ ሕጂ ከዓ ኡጋንዳ ፀቕጢ ክህልዎ ክእል እዩ ካብ ኢትዮጵያ ዝመፁ ስደተኛታት ኣለዉ ካብ ሱዳን ዝመፁ ስደተኛታት ኣለዉ እቶም ካብ ኤርትራ ዝመፁ እውን ተዛዊሮም ናብ ኡጋንዳ እዮም ዝመፁ ዘለዉ ሕጂ ኣብቲ ኣፍሪቃ ደረጃ ማለት እዩ ካብኡ ፋሕ ክብሉ ይኽእሉ እዮም ኣብ ምንታይ ኩነታት እዩ ዘሎ እዚ ስለምንታይ እዩ ኣሰካፊ ዝኸውን ዘሎ እቶም ሕብረተሰብ ከ ኮላይቶም ኤርትራውያን ብኸመይ እዮም ዝሪእዎ ነዚ ሕጂ እሱ ምናልባሽ ሕፅር ኣቢልና ክንሪኦ ንጀምሮ ያ ሕጂ ሱዳን ምን ዩጋንዳ ናይ ዲሞክራቲክ ሪፐብሊክ ኮንጎ ከባቢ 500,000 ስደተኛታት ኣለዎ ናይ ደቡብ ሱዳን ከባቢ 1,000,000 ስደተኛታት ኣለዎ ኤርትራውያን ኣለና ካብ 40 ክሳብ 50,000 ንበፅሕ ምዝጉባን ስደተኛታት ምዝጉባን ከምኡ ሶማላውያን ኣለዉ 50,000 ንበፅሑ ኢትዮጵያውያን ብዙሓት ኣይኮኑን ግን ኣለዉ ሱዳናውያን ሕጂ ብብዝሒ ይመፁ ኣለዉ ካብ ሴራሊዮን ከይገደፈ ካብ ላይቤርያ ከይገደፈ ስደተኛታት ኣሎ ኣብዚ ዓዲ ካብ ፓኪስታን ካብ ኣፍጋኒስታን ዝመፁ ነይሮም ሓደ ግዜ ኣዝዩ ተቐባላይ ጋሻ ህዝቢ ስለ ዘለዎ እቲ መንግስቲ እውን ብፍላይ ንኣፍሪቃውያን ስደተኛ ከይትብሉ እዩ ዝብሉ ኣፍሪቃዊ ኣብ ገዛ ኣብ ኣፍሪቃ ስደተኛ ክኸውን ኣይክእልን በዚ ዘለዉ ዶባት ናይ ሃገራት ኣፍሪቃ መግዛእቲ ንዕኡ ክጥዕሞ ኢሉ ዝሓንፀፆ እምበር ኣፍልጦ ኣይንህቦን ኢና ብጀካ ፖለቲካ ሪዝም እዩ ዝብለካ እቲ መንግስቲ ናይ ኡጋንዳ ማለት ኣዝዩ ፓን ኣፍሪካኒስት መንግስቲ ኣዝዩ ካብ ንሕና ክንፅበዮን ክገልፆ ዝኽእል ኣነ ንላዕሊ ፓን ኣፍሪካኒስት እዩ እዚ ኮይኑ ከብቅዕ ግን እቲ መንግስቲ ኣብ መጨረሹ ናይ ህዝቡ ገልጋሊ እዩ ንህዝቢ ክሰምዕ ክኽእል ኣለዎ እቲ ህዝቢ ብኸመይ ይርኢ እንተልካ እቲ ህዝቢ እዩ ኣይስተውዕለልካን እውን መፅኸልኻስ ኣብ ዓድና መፅሎ ዕድላት ክወስድልናዮም ናብረ ከኽብርልናዮም ዝብላ ተሓስባ እውን የብሉ ዌልካም እዩ ዝብለካ ዌልካም ቲ ዩጋንዳ እዩ ዝብለካ ብዙሕ ክስታ ይኮነ ግን ሕጂ ብባህርያዊ ብፍላይ ኣብ ኢትዮጵያን ኣብ ሱዳን ዘሎ ኩነታት እቲ ብዙሕ ህዝቢ ናብ ዝመፅ እዩ ትቐረብን ጠለብን ከዓ ናይ ግድን እዩ ብፍላይ ናይ ገዛ ቀልጢፍካ ክተብቁሎ ስለዘይትኽእል እቲ ስቤዛ ስኳ ቀልጢፉ ኣብ 3 ወርሒ ምስ ሲዝን ባላንስ ክሕዝ ክእል እዩ ብዓብኡ ግን ናይ ገዛ ክራይ እዩ ናይቲ ገዛ ክህነት ነዊሕ ግዜ ይወስድ እዩ ዓቕሙ ነድል እዩ ሕጂ እቲ ገዛ ክራይ ብጣዕሚ እናኸበረ ይመፅ እዩ ሕጂ ኣብ መንጎ ዝኣትዉ ደላሎ ገለ ኣለዉ እንድዮም እሱ ባህርያዊ መስርሕ አንፎርቹኔትሊ ማለት ድራእቲ ዘሎ ጠለብ ካብቲ ዘሎ ቀረብ ጎዲሉ መዝመስቲ መንጎ ከኣትዉ ባህርያዊ ነገር ኮይኑ ስማዓኒ ዞ ከም ሰብ ብሕልና ዘይትቕበሎ እኳ ትኾንከ ዋና ነገር ግን እቲ ምዝመዛ ናብ ፅልኢ ከይከይድ እንታይ ክግበር ክኽእል ኣሎ ንኣብነት ኣብ ኣፍሪቃ እቶም ብዓልየት ወይ ከዓ ፀለምቲ ምዃኖም ኣዝዮም ዝተወፅዑ ደቡብ ኣፍሪቃውያን እዮም ብኣፓርታይድ ስርዓት ማለት እዩ ብዓለም ደረጃ ክትክሎ ትኽእል ደቂ ደቡብ ኣፍሪቃ ግን ብፍላይ ኣብዚ 5-6 ዓመት ኣንጻር ከምኦም ዝኣመሰሉ ፀለምቲ ደቂ ናይጀርያን ደቂ ዚምባብዌን እዮም ዓብዪ ዕንወት ፈፂሙ ብሚልዮንስ ዶላራት ዝፍፀም ዕንወት እዮም ፈፂሞም መንግስቲ ይኮነን እቲ ህዝቢ ማለት እዩ ምክንያቱ ኣብ ገዛ ዓድና ተዓብሊልና ኣብ ገዛ ዓድና ካልኣይ ዜጋ ኮይና ዕድላት ሲእና ዝብል እምነት ስለ ዝገበረ ከምኡ ከዓ ስለ ዝኾነ ማለት እዩ ዩጋንዳ ንገዛ ርእሳ ተቐባሊት ጋሻን ተቐባሊት ስደተኛ ትኹን እምበር ኤስያውያን ነቲ ኢኮኖሚ ብሒቶም ምስ ሓዝዎን ምስቶም ደቂ ተዓዲ ዘሎ ዝምድና እውን ማለት ዘይቅርዑ ምስ ኮነን ነቲ ጉዳይቲ ክፈትሕ ዝኽእል መራሒ ወሊዳ እታ ሃገር ኢዲ ኣሚን ዳዳ ንኤስያውያን ምስቲ ኩሉ ዝነበሮም ሃብቲ 50-60 ዓመት ዘጥረይዎ ሃብቲ 9 ቅርሺ ጥራሕ ሒዝኩም ብ9 መዓልቲ ካብዚ ሃገር ዘውፅኢልዎም 9 ሜቢ ክትበዝሕ ትኽእል ክትውሕድ ትኽእል ብታ ቁፅሪ ርግፀኛ ይኹን ግን በቕራሽ የንተን
كحيزهم من كنت هذا كنا كم تطوقكم إلهم حجي أنت خاتبل anything can happen ما زخنا نقدر قاعد مخدم زخنا أمن مركز تكاني أب تتحز أب تتقبله يكون ترى أب تمزعي كوس to a large extent يقول دخل تعين التاريخ هالو أمبر تاريخ غير خلنا جنا تقبلتنا هي زخنا ده عملنا تبع أفريقيا اتي نوع عد مزجبر نايس تثنيا كامب أب يوغندا يزلو يوغندا سجن حاجة كيكونت كلاسيك كاب أوروبا أب كلا يكونت عالم استمازبل هزبس فلا كابولندا بز متسنيو أجل متى متسألو إتو لوكال هزبي تم تعدو أمس يوم الحمد لله كون نيرو ما تكون إتي هزبي تي ودا عدي نقاشة زلو الرأي بوزيتيف سلوز قرين برنا متى إنجليزيان كو سودان نيرو إنجليزيان كو قبل الإسلام كان حاجات أفريقيا يوم أبو غندا يوم أمس يوم من هاي هزبي ويل كاميريم الجنزي ليميتيشن الله كا مجرش الله تعقلي مجرش الله أجنتايو كنفرح يدلني يعني جن أول هذا بنا خير كلالا مناتو اتزبلت ندلالاي بولو نخدنا غير زخل سب بولو ان كالاخل توم اخبرت ستاناي تاغا يكون ويت حزب يكون بعلنا نتم امونغنا زفطرو غلغله سبات غلغله مزمستي تقوصاصيرنا ندحدا زيركبنا يوم وي عقب زيلنا يوم اما مጨረሻ نخلانا زلك منا وسانيون كمصخل وكل ابنت علينا يعني دبا افريقيا ابنت علينا دبا افريقيا توم نهزبي أفريقيا مرحبا خبز بوم مخناتو أب جوني دو أفريقيا زي تسلفت حاجة راينا براتن أب جزء أبارتاي جن نوح عمد كي جبره تي معريتا قلابيتو دو أفريقيان وصلنا خو عدنا خبز جميرهم وصام سابيخا أب جون ساعتين معي إزي نبدو أفريقيا تلاح زقات ما يكونن بتحزات وما بزلنا حزب أول أدبانا عرينا مستم عد زلنا زمدنا أم الرأينا ما حيشنا أم منقونا زلو ودابخا أيرنا عند حدا نفسنا دي بعلنا دي تخلاخينا من قصدي قاند خكالا خللنا ويز بقاند تقبالينا كندك ساينا خللنا إذا من البات هجي كن فرحلو شباب البيت كن بلو و إليكم كنت زارب زلوهم بمسيرته كن رجينا خن حسبلون عند حدا مهناتو بسمانات سبعات بوصياتنا قالو أبيلو أي تمسنا عدو ስለዚህ ኣብቲ ዘለኻ ዓዲ ምናልባት ክትነብር ትኽእል ኢኻ forever you never know ነዊሑን ክትቅመጥ ትኽእል ኢኻ ስለዚ ብግዝያውነት ንሪኦ ኣይኮነን ስደት ከይንጋገመና ከምዚ I wish ንሕና ፅባሕ ንጎ ኩላና ቦርስና ጠቕሊልና ኣየር ጌርና ድዩ ብኣውቶቡስ ጌርና ድዩ ብዝቐረባ ዘለና ዓዳን ከይድ ተስፋ ገብር ግን ኣብ ተስፋ ከምዚ ዓይነት ተስፋ ይኹምካ ትነብር ኣብቲ ዘለኻዮ ከመይ ጌርካ ትነብር ክትፈልጥ ኣለካ እሱ ከዓ بودا بترايو بمحبركم بكوميونيتي مسريتنا نفسنا نحدا بقبو كونداكت زيغيرنا فلي ادل كقد ما نلقى حسابات خلني وأقليل الزوالكا قداسي حدث تصبو نغير لهم بزحات هاجرات بزحات منغستات زناي بان افريكانيزم زبال افريكاوي زبال سمعيتات يمصلو تناي فيزا نغرات يترفالو وغاندا حنت خابوميا ግን ኣይፍለጥን እየ ከዓኒ እዚ ከምዚ ጅንሶም ዓደለና ናብ ፓርላማ ገለ ድመፅእ ደሎ ትንእሽተይ ደወል ክኸውን ይኽእል እዩ ፅቡቕ እዩ ማለት ኣይኮነን ክግበር ኣለዎ ማለት ኣይኮነን ፍትሓዊ ማለት ኣይኮነን ከምዚ ዝበልካዮ ሰብ ክሽቕረር ኣለዎ ማለት ኣይኮነን ግን ቁሩብ ጥንቃቐ ክትገብር ፅቡቕ እዩ በዚ ሓደ ኮመንት ርኢ ኣለኹ እቲ ናይ ኤርትራዊ ዘሎ ኣፍልጦ ክዓቢ ኣለዎ እቲ ትምክሕቲ እንድሕር ኣሎ ገለገለ ሰባት ከዓኒ ኣብ ኩሉ ይኮንና ንብል ዘለና ናብቶም 10 ከም 100 ኢና ንብል ዘለና እሶም ከዓኒ ሕግስ ክብሉ ኣብቲ ኖርማል ዝኾነ ነገራት ክመፁ ፅቡቕ እዩ ምክንያቱ ሎሚ ብዙሕ ሰብ እንሰምዖ ኣብ ዓዲ ስደት ኮይኑ ብዛዕባ ስደተኛ ዘቋሽሽ ትሪኦ ኢኻ ሓንሳብ እዚ ነገራት እዚ ክእለ ፅቡቕ እዩ ምናልባሽ ከም መጨረሽታ ክኾነና ብሓፈሻ ናትካ ከም ነዊሕ ዝገበርካ ኣብ ኡጋንዳ ከም ብዙሕ ብዛዕባኡ ተዛረብካ ብዝተፈላለየ ነገራት ተዛሪብካ ኣለካ ብናትካ ዩቱብ ሪአ ኣለኹ ብዛዕባ ራንሰም ብዛዕባ ሂወት ብዛዕባ እዚ ሓድሽ ዝመፀ ናይዚ ናይ ፓርላማ እውን እንታይ እዩ ዝብለና ኢልካ እውን ጠቂስካ ኣለካ ብዛዕባኡ ወይ እንታይ እዩ ዝብል ዘሎ ዓይነት ኤርትራውያን ኣብ ኡጋንዳ እንታይ ክገብሩ ኣለዎም እንታይ እዩ ናትካ ቁርብ ሳጀሽን እስከ ናትካ ኩነታት ሕጂ እንታይ እዩ ሓደ ኤርትራውያን ኣብ ኡጋንዳ ክፈርሑ የብሎም መጀመርያ فرح يبلون انتاي دعا أولا دبقهم
بصوري منجدي كنقير كنكل علينا معناته كتنقلوهم كأب سدت كم زلوا خفلت لهم انت لك يا لو مليتي كوب حقيقة حدر خير خوت فاحنا كن أبتزنا برايز من الناس مسألة فتح بودا بيد منز تودا بقى كاب يونيفرسيتات جميرهم يونيفرسيتات مهر قولت هالون من شايت هالون سومالاوين ناتو محبر هالون أمنت محبر سومالاوين تمهارو أب كامبالا انترناشنال يونيفرسيتي محبر سومالاوين تمهارو أب انترناشنال يونيفرسيتي في إست أفريقيا لو محبر تمهارو سومالاوين أب ماكيريري يونيفرسيتي لو أب تشامبوغو يونيفرسيتي لو أب نفس كف يونيفرسيتي زلو محبر كا ቅርጽ ኣለዎ ፕሬዚደንት ኣለዎ ፋይናንስ ኣለዎ ፓብሊክ ህዝባዊ ርክባት ኣለዎ ኩሉ ኣለዎ ናይቶም ኩለን ዩኒቨርሲታት ከዓ ፕሬዚደንት ኣለዎ ናይ ሶማላውያን እሱ ፕሬዚደንት ክባል ከሎ ሽሙ ጥራሕ ኣይኮነን ኣከዳድንኡን ማዕርጉን ዘለዎ ፕሪቪሌጅን እውን ፕሬዚደንት እዩ ናይቶም ተምሃሮ ማለት እዩ ኣብ ኤርትራውያን ከምዚ የለን ኣብ ዩኒቨርሲቲ ስለዚ እቶም ህፃናት ኣብ ዩኒቨርሲቲ ዘለዉ ብፍሉጥ ተወዲቦም محبركم سرت خلوا هذا مالك قال بمويا وملكعون محبركم قبرن نخلينا أمنا تبز عدي أمايت أكاونتانت سالو أمايت إنجينير ساتالو أمايت بارزلوم سواتالو من البعض أشحد دكان زلوم سواتالو بزح بمويا مترنافون أقداس نجري يا بالخبابون علو نابنت بزي أنا زغمت له ميون غاز بحالالو كانسان غاز بحالالو غاواز بحالالو بونغاز بحالالو بب غزاو تخون تترنيفكا محبركم ويكا لوكال كوميونيتي مسريتكا تشير بيرسون تشيرمان ويكا ابومبر مريسكا اكايد سرح مريسكا كاش زحزركا مريسكا كترنفون كتكل عليك بواتساب جروب فيدكا ويب سايت جيركا اب سوشيال ميديا اب فيسبوك انفورميشن كتلاوات تفكر عليك اتقند نجر ካልኦት ክትቆ ሓደ ኮነስ ካባኻ ክትጠሩ ንዝኽእሉ ጉድለታት ምእራም اتقند ንሕና ዝህቦ ኸውን ዘሎ እንታይ ኤርትራዊ ኣብ ዝኾነ ይኹን ቦታ ዝቕመጥ ንሓውኹን ንኻልእ ዜጋ ኣበሳ ከይገብር ኣብ መስመር ከይወፅእ ወረቐት ዘይብሉ ከይንቀሳቐስ ሰኺሩ ከይርከብ بعبيخا نايمت حقاز هاهم فتر خيل نابنا تابز عادي بزحات سوات هالو عقم زلوهم قبر سناك قبرز دل قن بعد أروح بزحات هالو دوكم نتمرت خسد زيكالو ما عيداش أنا دفن بخميك رخب قول زمشا زيادة اتختوكو حقز خيل سب نتحقز خيل أبيخ رخب زخيل ماشي متزبنا خلق زين هلا تساقم لا تقول مستاذ تساقمو تعقلي ليش ذكر كم بخينا خبر كذي محبرات تزهلوانا ترنافتها تزهلوانا بمياديو بجزاوتديو بتمهاروديو مود حرام مجرشة نعبي زخيدنا بكلاستر قصص زخيد محبرات تزهلوانا نيروجن كبوليتيكا وتعايز قرامة بوليتيكا تفعل الرأي تخلونا خلي it's fine شكر الله يكون بوليتيكا تفعل الرأي مالت بوليتيكا في اللي لنا ما تسألاتنا ما كونن أدينا فتك فتزنا عند هجرالاتنا عاد زبينا عاد عدل لنا إذا عدلنا حجي سدت كوين له نسدت صار له من قد خا أب سدت بزلنا كونداكت ويكا تبعي ويكا أودا دبعي سدت كحتى زخل سدت حتى بسدت مرار يكون سدت سدت دمر عدخ من الله ساكل أنا إفكتيف شو زي كونات زلوا بوتها أنت حيزخ من الله شيء مكحزن أبي إرترا كون دا كوريا زسرحو دا جرمن زسرحو بوند زسرحو كو وتم بسدت زمار نوركون تم بسدت استعوته لازم كنعوت نحنا خوينا ودابة خدلينا بزي ودابة خلوا الحنتين بمفرراح بنقحات بقصقص اتو ودابون اتي نقحات اتي قصقصون أو ودابة يكون زلوا اتو ودابة كبوليتيكا نزع كاب كالت أبيبنت نزع كاب إمنت نزع كاب ناشني عد سمعتات نزع بقولنا ما زياتهم أب حدا عب قبص نشتي إمنيم زارب لهم زلوا تزعب قبو من النتي ده حرك فتو زلنا نابنت قال عبيتي قاندو انا انت بلو بارتنرات دليلنا خبير تراين مسانا بيزنس جول بتعم قلت فاتيز بيخو وحدات عملت مزيهم سنزم هندوان كمان سي كتفرحوهم جميلكم
ወሃድሮም ጀሚሩ መሬት ኣለኒ እሞ ነቲ መሬተይ ኣነብል ገንዘብ ዘለዎ ኤርትራዊ ከዓ ብሓንሳ ንሰርሕ ኣምፃልና ውሕዳት ንፋዓት ኤርትራውያን ስለ ዝፈልጡ ማለት እዩ ገለገለ ክታ ይብልካ እስኹም ትሕትና ይብልኩምን ስለዚ ሓንቲ ፅብቕቲ ነገር ንኩላህና ትልክመና ሓንቲ ሕማቅ ነገር ንኩላህና ትጠቕመና ሓንቲ ሕማቅ ነገር ከዓ ንኩላህና ትልክመና ዓብይቲ ንኣብነት ኣነ ሕማቅ ኣገብር እሞ ሃዲመ ኸይድ ንዓኻ እዩ ሓደ መፂኡ ዩ ፒፕል ዝብለካ እምበር ኣኽሊሉ ዝበሃል ሓደ ኤርትራዊ ከምዚ ጌርኒ ይብልኒ ከምኡ ሰብሲ ንእኩባት እዩ ዝፈርድ እምበር ንግለሰባት ኣይርእን እዩ ብፍላይ ኣብ ስደት ማለት እዩ ሕጂ እንታይ እዩ እዚታት ግን ፍርሕን ሸበልበልን ደምፃልና እምበር እቲ ቀንዲ ካብ ፍርሕን ሸበልበልን ወፂና ኣወዳድባና እነመሓይሸሉ ኣብቲ ሕብረተሰብ ዝነብሩሉ ከዓ ኣበርኩተና ንዕዘሉ ክኸውን ክኽእል ምናልባት እዚኦም ዓዲ እዚኦም ሕጂ እንታይ ይብልና ነይሩ ምስለካ ዩ ፒፕል ሃቭ ማኒ ይብልና ነይሩ ገንዘብ ኣለኩም ይብልና ነይሩ ሕጂ እንከም ይኮነ ዝብልዋ ዘለዎ ዩ ፒፕል ኣር ማኒ ገንዘብ ኢኹም ንስኹም ጀስት መንግስትኩም ሕግዘኩም እዩ ሓደ ሰብ ዓዱ ገዲፉ ተባሪሩ ዝመፀ ገንዘብ ክህልዎ ኣይክእልን ኣይከውን ኣይሕሰብ ግን በቲ ዘለና ማሕበራዊ ምትሕግጋዝ እታ ዝርከባ ገንዘብ ኣብ ኩላህና ስለትዘውር ዘለና መስል እቲ ዝመፅእ ገንዘብ ከዓ ብሓሻሽነት እውን ናብቲ ዕዳጋ ቀልጢፉ ስለዝወርድ ስለዘይንቁጥብን ኣካይዳና ፅፉፉን ስለዘይኮነ ዓበይቲ ውራያት እውን ስለንገብር ውራያት ከዓ መጠሜትና ስለዝኮነ ኣብቲ ውራያት ከዓ ካብኣቶም ኣዝዩ ዝተፈለየ ላይፍ ስታይል ኣለባብሳ ወርቂ መኻይን ስለንገብር ኣብ ጠመተ ኣቲና ኣለና ማለት እዩ ዝኾነ ኮይኑ ገንዘብ ከም ዘለና ጣሕ ዘይኮነ ገንዘብ ከም ዝኾና ሪኦምና ስለ ዘለዎ ኣርኢና ስለ ዘለና ባዕልና ማለት እዩ ሕጂ ነቲ ገንዘብ ንህና እውን ናብ ፅቡቅ ክንጥቀመሉ እውን ምኽኣል ኣሎ ናይ ግድና ንምቅብጣር ንምፍራሕ ኣይኮነን ግን እንታይ እዩ ኣብ ዝኾነ ዓዲ ኣለካ ኣብቲ ዓዲ ኣወንታዊ ብርክቶ ክህልወካ ክእል ኣለዎ ብኮሚኒቲ ደረጃ ፕሮጀክት ቀሪፅና ነቲ ሕብረተሰብ ወሃብትን ጠቐምትን ከም ምዃና ከንርኢ ክንክእል ኣለና ኣብ መንግስቲ እውን ዘለና ብርክቶ ከነፍልጥ ክንክእል ኣለና ብረሚታንስ ኣብቲ ዓዲ ክንደይ ዝመፅእ ዘሎ ክንደይ ኣለዉ ኤርትራውያን ሓደ ኤርትራዊ ወርሓዊ ክንደይ እዩ ብረሚታንስ ዝመፅእ ብኢንቨስትመንት ክንደይ ዓቕምናትና ብኤክስፖርት ካብ እንደገ እውን ሰድድ እንታይ ዓቕሚ ናህና ፕሮዳክሽን ኣውትፑት ክንደይ እዩ ኣብ ክንደይ ዓመታት ከመፂና ክንደይ ጌርና ኣለና እዚ እውን ሽምና ከነርኢ ክንክእል ኣለና መፍራሕን ገለን ጥራሕ ኣይኮነ ኣወንታዊ በርክቶ ዓብይ ኣለና ዓብይ እቲ ናሽናል ባንክ ዝፈልጦ ሴንትራል ባንክ ዝፈልጦ ዓብይ ኣበርክቶ ኣለና ብፍላይ ኣብ ሃርድ ካረንሲ እዚ ክንደይ እዩ ክነፍልጥ ክንክእል ኣለና ኣገደስቲ ክፋል ናይቲ ኢኮኖሚ ሊቸርስ መፀይቲ ከም ዘይኮና ኣበርከቲ ከም ምዃና እውን ክንፈልጥ ክንክእል ኣለና ኣት ደ ሴም ታይም ከዓ እናተኣርምናን ኣወዳድበና ከዓ እናመሓይሽና ማለት ስለዚ ብከምዚ ኢና ንሕና ኣብቲ ዘለናይ ዓዲ ብፀባይ ዘለዎም ስነ ስርዓት ዘለዎም ኣኽበርቲ ሰብ ከም ስደተኛታት መፅኦም ነቲ ሃገር ዝሃነፅዎ ወይ ከዓ ኣብ ህንፀት ናይቲ ሃገር ኣበርክቶ ከም ዝገበሩ ዳ ክነብል ክንፍለጥ ክንክእል ኣለና እምበር ከም ገንዘብ ዘለዎም ናብራ ዘኽብሩ ዕዳጋ ዘቃውሱ ኣብቲ ህዝቢ ከዓ ንዕቀት ዘለዎም ዝፀርፉ ኣሮጋንት ወይ ከዓ ትዕቢት ዘለዎም ነናሓድሕዶም ዝፋለሱ ጉበኛታት ክንፍለጥ የብልና ሓንቲ እንታይ ይበሃል ንዘሎ ትብሖቕሲ ሓንቲ መብኩዒት ተኳዓዝ ሓንቲ ነገር እያ ተበላሽወካ እሞ ኣብቲ ኣሉታዊ ነገር መታን ክንውገድ ብክስታይ ጠ ንኣብነት በቢ10 እንድሕዳ ተወዲብና በቢ ዘለና ገዛውት ካብቶም 10 ሓደ ገበ እንተገይሩስ ባዕልና ኢና ክንቆፅዖ ዘለና ባዕልና ኢና ከነብሎ ዘለና ክንሓብኦ ይብልና ንኩላህና ከበላሽወና ይፅምሕ ንኮ ግን ውዳቤ ተዘየሉ ግን ውላድካ ከምፀ የቐማ ክትፈልጥ ኣይትኽእልን እዩ እዚ ኣብ ውዳቤ ኣነ ዝፀቅጥ ኣሉታዊ ምስሊ ከይስዕር ኣወንታዊ ምስሊ መታን ኩሉ ከዓ ብዓቕምና ኣብቲ ዘለና ኮሚኒቲ ዘለና ሕብረተሰብ ዝተፀገሙ ሰባት ኣብ ምእላይ ኣብ ፅሬት ወፈራታት ኣብ ምግባር ኣብ ካልእ ናይ ኮንስትራክሽን መንገዲ ኣብ ኮንስትራክሽን ክስራሕ ከሎ ኣበርክቶ ምግባር ክንግበር ኣለና ማለት ኣብ ዘለኻዮ ዓድኻ ዓድና እዩ ንዓና እዚ ዓድና እዩ ስለዚ ከም መጻእተኛታትን ከም ግዝያውያን ዘይኮንና ክንሓስባ ዘለና ከም ዓድና ጌርና ነቲ ምሳና ዘሎ ኮሚኒቲ ክንሕብሕቦ ንዓና ጥራሕ ዘይኮነስ ነቲ ካልእ ወፃእተኛ ክንሕብሕቦ ክንሕግዞ እንድሕር ኺልና ኣይ ቲንክ ቦታና ክወሓስ ክእል ክሳብ ዓድና ንመልስ ኣብዚ ዘለና እንተሓይልና ኢና ከዓ ዓድና ክንምለስ ንኽእል እዚኣ ክንፈልጣ ዘለና ኣብዚ ዘለና እንተሓይልና ኢና ዓድና ክንምለስ هو دارجا كل اللي كخليلو من الباش زعبي نجار
تودابة تصبغ نديو مس تودابة شعوت إرتاو زلوا حايل اندادلدلة لابنت كباهلنا عند حد مسيحات تصبغ باهل لنا كابيناي بير مسينا بزي قدس طعنت ويتبلو النبر كاو تأمان الناس كلاز بال أو تات قابنا قرفل ونا خالي أبتي حدا زسك في بحريات تلو خاني نعوم كمي كاتو دي بقات عليهم تغل السو أقداسي كالي ولت أقداس تقصد لها وحفش أعطيه كل خاص دتنيا أبركاتيو بحال في إرتاوين كا صبوا نجار قبر له نابوغاندا هنصلوا بيزنس قبر له جس بوزح تقمة على أبوغاندا بوزح استوات قبر له إذا بوزح قبر له استوات بناش نجارات كل دسا بلكاني السجي بعلو تسبت وديون بحر علي وون نعانا كم إرتاوين حدا عبنا جاري مالتي من الباش حدا خلت حتر الله خنابزي أقدم كامل لسكان نيركا قل ናይ ሓደ ዳዋ ጌርካ ሕፅር ኣቢልካ እንድሕር መሊስካ እዮም ክንዓፂና ሓደ ኡጋንዳ ናይ ስራሕ ዕድል ኣሎ ዶ መንእሰይ ክሰርሕ ይኽእል ዶ ትብል ሕቶ በዚ በፂሐር ኣለኹ እታ ካልእ ከዓኒ ከምዚ ናይ ኢዳ ኣሚን ከይገብሩና መጨረሻ ስክፍታታት ኣሎ ድዩ የፍርሐና ድዩ ከምኡ ዓይነት ትብል ነገር ኣላ እሰን ኣብ ክልተ ዳዋ እንድሕር ወዲእካይን ክንዓፅብ ከዊሕ ሒዝና هو እንድሕር ዳ መሰረታዊ ፍልጦ ናይ ኮምፒተርን ናይ ቋንቋ እንግሊሽ ናልዩካ ኣብዚ ግዜ እዚ ኣብ ዓለም ናይ ስራሕ ዕድል ኣሎ ኣብ ዩጋንዳ ኸ ናይ ስራሕ ዕድል ኣሎ ناتك سرح تفتر تخليها وصير كان كسرح تخليها ስለዚህ ሓደ ሰብ እንተዳ ሰራሕ ኣሎ ነብሱ ኣልሊ ኮይነቶም ቻዓት ደቂሶም ስለምንታይ ወይ ከምኡ ዘይኮን ኣሎ ማለት ይትዕድር ስለዚ ነብሶም ዝኣልዩ ነብሶም ዝኽእሉ ቤተሰቦም ዝኽእሉ ሓዳር ገይሮም ናብ ኣስመራን ናብ ካልእ ዓድታት ዘሎ ናብ ኤርትራ ዘሎ ቤተሰብ ዝረድኡን ኣሎ ስለዚ ንመንእሰያትና ኣብ ክንዲ ኮፍ ኢሎም ብሓዋላን ብገለን ነልምሶም ካብተን ሓዋላ ንህቦም ክመሃሩ ተማሂሮም ካ ነብሶም ክእሉ ታቢዕናዮም ስራሕ ኣዝዩ ዓብሉ ሓንቲ ከላይቲ ከም ኢዲ ኣሚን ዳዳ ክገብሩና ከምኡ ኢልና ክንፈርሕ ክንዛረብ የብልና ክገብሩና ደይኮንስ ባዕልና ነብስና ክንገብራ ንኽእል እቲ ጉዳይ ናባና እዩ ዝምለስ ንሕና እንድሕር ዳ ንነብስና ኣብቲ ሕብረተሰብ ነቕርበሉ መንገዲ ብትዕቢት ዝተዓብለለ ደይኮነስ ዋላ ውሕዳት እውን ኩኑ ከምዚ ዶክተር ክብሎ ፀናሓ ዋላ ውሕዳት እውን ኩኑ እንድሕር ዳ ሽምና ከኽፉ ዝኽእሉ ዜጋታት ባዕልና ዓገብ ዘየልናዮም ተወዲብና ኸ እንድሕር ዳ ናትና ኣፕሮች ወይ ቀራርባ ኣብቲ ሕብረተሰብ ዘይመሓይሽና ባዕልና ኢና ኢዲ ኣሚን ዳዳ ክንፈጥር ባዕሎም ኣይኮነ ኢዲ ኣሚን ዳዳ ከምኡ ኢሉ ኮነ ተፈጢሩ ከምኡ ክገብር ኣይኮነ ሓንሲቡ ዓደው ከምኡ ክገብሩ እዮም እትብኡ ዝነበሩ ማለት እቶም ግዳያት ዝኾኑስ ባዕሎም ዘምፅዎ ጠንቅውን ክኸውን ክእል እዩ ማለት እዩ ኩሉ ግዜ ቴክስት ቱ ዳንጎ ዝበሃል ዳንጎ ክድንስ ሰተዋን ካስ ክልተ የድሊ ሓደ በይንካ ትስዕስዑ ኣይኮነ ስለዚ እንድሕር ዳ ከም ረበሽትን ከም ፕሮዳክቲቭ ወይ ኣፍረይቲ እኳ ዳ ብዙሕ ግዜ ነቲ ምሳና ዘሎ ሕብረተሰብ ዘይንኽብር ኮይና ባዕልና ኢዲ ኣሚን ዳዳ ክንፈጥር ንኽእል ኢና ባዕሎም ማለት እቶም ህዝቢ ኣዝዮም ዕግዝተኛታት እዮም ነዊሕ ዓመታት ተቐሚጥና ኣለና ነመስግኖም ኢና ቤተክርስትያንና እውን ዛዕቦም ፀሎት ትገብር እዩ ህዝብና እውን ፀሎት ትገብር እዩ ሰላም ክኸውን ተዓዲ ዘለዎ ሰላም ክምልእ ግን ውሕዳት መታን ሽምና ከይብልልዎ ነቲ ፅቡቕ ዝበሃል ሽም ናይ ኤርትራዊ ብፍላይ ኣብ ቢዝነስ ኣብ ስራሕ ኣብ ተኣማንነት ዘሎ ሽም መታን ክዕቀብ እሞ ኢዲ ኣሚን ዳዳ ከይንፈጥር ባዕልና ናህና ጉዳይ እቲ ጉዳይ እምበር ከምኡ ዘሎ ከምኡ ሎ ትኽእሎ ከምዚ ኢልኩም ኣይትሕሰቡ ከምኡ ኢልኩም ኣይትሕሰቡ እቲ መንግስቲ እቲ ህዝቢ እውን ገና ክሳይ ኣይኮነን ድሓር ኣብቲ ከተማ ጥራሕ ዘይኮነ ዘሎ ብፍላይ ኣብቲ ገጠራት እውን ንኣብነት ካብ ምሕር ተቐበልቲ ምዃኖም ነቲ ኣብ ካምፕ ኣብ ማዓስከር ዝቕመጥ ሰብሲ ናይ ሕርሻ መሬት እዮም ሂቦም ነብስኹም ከዓ ኢሎሞም እዞም ስደተኛታት ቃፅዖታት ሂቦም ማለት እዩ እዚ ምስቶም ኣብቲ ከባቢ ዘለው ደቂ ተዓድታት እውን ሽግራት ትፈጥር ኣሎ እዚ ናይ ኤርትራውያን ኣይኮነን ኤርትራ ኣብቲ ካምፕ ዘለዎ ውሕድ እዩ ብማይት እዩ ዝቁፀር ኣሽሓት 900,000 ሳውት ሱዳን ኣለዉ ክሳብ 1 ሚልዮን ዝበፅሑ ኮንጎሊዝ እውን ኣሎ እዚኣቶም ሓሲቦም ከምኡ ሽግራት እውን ኣሎ እዩ ማለት እዩ ግን ንሕና ንገብር መታን ክንከበር ከዓ ክንኸብር ክንክእል ኣለና እዚኣ ጥራያ ዝብላ ወመጨረሻ ዳርጋሲ መስለኒ ኣብዚ እዋን ዝኾነ መንግስቲ ማዕረ ከም ናይ ኢዲ ኣሚን ፅሉል ክመፅእ ኢልካ ተኽእሎታት ፀቢብ እዩ ግን ሓደ ክልተ ወላ ዝልከሙ ሰባት ኣለዉ እሶም እውን ከምዘይልከሙ ንገብረሎም መገድታት ክፍጠር ፅቡቅ እዩ ኤርትራዊ ኮንካ ምስ መፃኻዮም እዚኦም ዳእቶም ብሩኻት ህዝቢ እንዲኦም ከም ኢንቨስተራት እንዲኦም እቶም ኣበርክቶ ዝገብሩ ዘለው ህዝቢ እንዲኦም ኢሉ ክቕበለካ ደስ ስለ ዝብለካ ኩሉ ግዜ ፅቡቅ ምስሊ ክህልወካ እቲ ዝዓበየ ነገር እየ ዝብላነ እውን ኣክሊሉ ይቐኒየልና ስፍሕ ዝበለ መብሪ ሂብካልና ካልእ መዓልቲ ከዓ ምስ ዝተሓሓዘ ወይ ምስ ናትካ ስራሕ ዝተተሓሓዘ ክንራኸብ ተስፋ ገብር ታንኪዩ
يعني الله على خبرتها بالله بالله سلام እንኳዕ እንደገና ገጸ ራእያና ዶክተር ሳምሶም ንዓኸም ፍላጠይ ብጣዕሚ ደስ ብለኒ ታደሰ እውን ኣለካ ይተፈለጥናን እምበር ካልኦት ኦንላይን ዝምልከቱና ዘለዉ እውን ተስፋ ገብር እንታይ እዩ ኩላትና ከም ሕብረተሰብ ናህና ውጥቀት ብሓንሳ እዩ ናህና ዕቤት ብሓንሳ እዩ ካብቲ ክንግምቶን ኣነ ክገልፆ ዝኽእል ንላዕሊ ብጣዕሚ ዝተኣሳሰርና ኢና ከምኡ ስለ ዝኾነ ከዓ ኣብ ዓዲ እንግሊዝ ኮንኩም ኣብ ኤሮጳ ኮንኩም ኣብ ኡጋንዳ ዘሎ ኩነታት ከመይ እዩ ኢልኩም ክትፈጥሩ ዝተገደዝኩም ማለት እዩ ስለዚ ሰብስን ንሰብ ጥራሕ ደይኮነስ ኣብ ከባቢኡ ዘለዉ እንስሳታትን ኣግራብ እናተቆርፁ ስለ ዝኾኑ እዩ ዓለም ትረስን ዘላ የድልዩና እዮም ዋላ ኣግራብ እውን ዋላ እንስሳት እውን የድልዩና እዮም ክደፎ ወዲ ዓድና ሰብና ማለት እዩ ኣብ ጃፓን ሲ ስእሊ ላ ሓደ ቆልዓ ሓዉ ተሰኪሙ ናብ እሳቶም ሰብ ምስ ሞተ ስለ ዘቃፅልዎ ናብ ቤት ዝቃፀሎ ቦታ ዝወስዶ ኣውርዶ ኢልዎ እቲ ፎቶግራፍ ኖ ኖ ኖ ከብደካ እንዲውርዶ ኢልዎ ሓወይ ኣይከብደኒን ኢሉ ሂዝ ማይ ብራዘር እዩ ሓወይ ኣይከብደኒን ኢሉ ስለዚ ሓውና ከብደና ይብሉ ዝሞተይ በዓል ሬሳይ ተሰኪሙ ነይሩ እቲ ህፃን ኣውርዶ ምስ በሎ ሓወይ ሓውና ከይከብደና ክንጥቀም ንክእል ኣለና ስለዚ እቲ ዘረባ መታን ከይነውሓና ንዝሃብኩም ንዕድል ብጣዕሚ የመስግን ዶክተር ግዜኻ እስኻውን ዝሃብካኒ ብጣዕሚ የመስግን ሰላማዊት ታደሰ ኩልኩም ተኸታተልቲ ናይ ቻነል ብጣዕሚ የመስግን ብድሕሪ ሕጂ ከዓ ኣብ ዝተረኽበ ግዜ ብካልእ ኣርእስቲ ንህዝብና ክጠቅም ዝኽእል ዝበልኩሞ ብናተይ ዝፈልጦ ኩርናዓን ከበርክት ድልው እየ ብጣዕሚ የመስግን ቻው Thank you.